ብርሃን። ሰላምን ጥዕናን ንዓኻትኩም ይኹን፣ ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን። ን2019 ኣብ ንፋነወላ ዝነበርና ናይ መወዳእታ ወርሒ ኢና ተራኺብና ነርና። ሕጂ ድማ ኣብ 2020 ኣብ ዳርጋ መወዳእታ ወርሒ ደጊምና ተራኺብና ኣለና። ስለዚ ካብ 2019 ናብ 2020 እንኳዕ ብሰላም ኣብጽሓና ኣብጽሓኩም እናበልና፣ ንሎሚ ኣብ ጽልዋታት ማሕበራዊ ሜድያ ወይ ከዓ ኣሉታውን ኣወንታውን ጽልዋታቱ ዝምልከት ትሕዝቶ ክንድህስስ ኣብዚ ኣነ ባዕለይ ኣብሰራ ተወልደ፣ ዓብዱ መሓመድ ዓንዱን ሳባ ገብረ መስቀልን ብምዃን ኣብዚ ምሳኻትኩም ኣብ ስቱድዮ ክንጸንሕ ኢና። ሓሳባት ንሓሳብ ድማ ንሓድሕድና ክንለዋወጥ ኢና። ስለዚ ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድመኩም። ንመእተዊ ክትኮነና ነዛ ትስዕብ ደርፊ ናባኹም ከነብላ። ልበይ ቀልበይ ልበይ ከዳነት ኢላ ምሳኺ ተላዒላ። ልበይ ቀልበይ ልበይ ከዳነት ኢላ ምሳኺ ተላዒላ። ልበይ ቀልበይ ልበይ ከዳነት ኢላ ምሳኺ ተላዒላ። ክሳብ ዓርኮ ነቢላ ምሳኺ ተላዒላ። ልበይ ቀልበይ ልበይ ከይዳ ነቢላ ምሳኺ ተላዒላ። ቆልዓ ሞገረይ ቆልዓ ዕጉርባይ ኣባኣረከገ ናይ ኬር ዕምባባይ ኣቲ ቆልዓ ሳዋ ቆልዓ ኮረንቴባይ ኣቲ ዕባይ ሳዋ ዕባይ ተጎሩባይ ባልቲ ፈረሰኛ ብገመል ጋላባይ ብገመል ጋላባይ ብገመል ጋላባይ። ሰንፈልፈል ጸጉርኺ ከም ቆጽሊ በነና መንደሪን ገርፎ ናርግናዊና ሽታ ናይ ጀራዲን ኻነን ጥዑም ጨና ምቁር መዓዛኺ ከም ጨው ነሳሊና ከም ጨው ነሳሊና ከም ጨው ነሳሊና። ክሳብ ዓርከብኮባይ ኦም ናይ በርካ ዓባይ ብርቱዃና ቁርደት ናይ ተኸረት ዕባይ ናይ መሳኑ ማንጎ ስየ ገምገም ሩባይ ከይመፀኪ ድየ ትመስል ነባይ ትመስል ነባይ ትመስል ነባይ። ኣቲ ቆልዓ ናፋ ቆልዓ ነቀሮራ ኣቲ ዕባይ ሳሕል ዕባይ ነቀሮራ ኣቲ ዕባይ ሰምሃር ዕባይ ቀይሕ ባሕራ ከመልክ ከለኺ ወይዘሪት ኤርትራ ወይዘሪት ኤርትራ ወይዘሪት ኤርትራ። ቆልዓ ናይ ስራይ ኣቲ ለምለም ስየ ቆልዓ ናይ ሓማሴን ንዓኺና እንዲሰን ቆልዓ ቀይሕ ባሕሪ ኣቲ ዕፎይ ዋሪ ቆልዓ ናይ ከለ ክሳዳ ቡርለ ሙሉእ ዘይጎደለ ቆልዓ ኩሳሕለ ኣቲ ኣልማዝ ሉለ ቆልዓ ናይ ባርካ ኢልና ኢልና ቆልዓ ናይ ምንዓምር ኢልና ክጎል ኣሚር ቆልዓ ናይ ኩናማ ኣድኒነን ጉርማ ቆልዓ። ብ97.5 ሜጋ ሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ካብ ስቱድዮ ሬድዮ ሎራ ዝፍኖ መደባት ሬድዮ ብርሃን ተጀሚሩስ ድሮኳ ልበይ ከይዳ ነቒላ ምሳኺ ተላዒላ እናበለ በሃር ድምፃዊ ዶክተር በረኸት መንግስተኣብ ብዝኽሪ ንድሕሪት መሊስና ጸኒሑ። ደጊምና ዕዙዝ ሰላምታና ነናብ ዘለኹም ይብጻሕኩም ዝኸበርኩም ሰማዕትና። ክሳብ ፍጻመ መደባትና ምሳና ክትጸንሑ ደጊምና እናዓደምና፣ ሕጂ ንመፋነዊት 2019 ከምኡውን ንመቐበሊት 2020 ኣብ መንጎ ኣባልና ሳባ ገብረ መስቀል ዝጸሓፈታ ሓንቲ ጽሕፍትላ ናብኣ ከነስተማቕር ማይክሮፎን ንሳባ። ተኸታተልቲ ሬድዮ ብርሃን ከመይ ቀኒኹም? ሎሚ ድሮ መበል 25 ወርሒ 1 2020 ናይ ሓድሽ ዓመት በጺሕና። እሞ ኸ ደኣ ደጊመ እንቋዕ ኣብቅዓና እናበልኩ ብኸመይ መልክዓ ተቐቢልናያ? ነፍሰ ገምጋም ከጌርና ዶ? እቲ ቁጽሪ ዓመተ ምህረት ጥራይ ድዩ ተቐይሩ ወይስ ዕድሜና ጥራይ ድዩ ቁጽሪ ወሲኽና? እንታይ እዩ መልስና? ነፍስና ኸ ኣበይ ረኺብናያ? እዚ ክብል ከለኹ ኣብ ዝተፈላለየ ልምድታት ማለት ኣብ ማሕበራዊ ሜድያታት ኣብ ዝተፈላለየ ሕማቕ ወልፍታት ነዚ ንምምሕያሽን ንምግዳፍን ከ መብጽዓ ነይሩና ዶ? ማለት ከም ልሙድ በቃ ሎሚ ኣብ ሓድሽ ዓመት እዚ ኩሉ ክገድፎ እየ ንብል። እቲ ሓዳሽ ዓመት ምስ መጸት ከኣ ዓቐብ ይኾነና እሞ መብጽዓና ከንቱ ይኸውን። እቲ ማሕበራዊ ሜድያታት ማለት መራኸቢታት ብግቡእ ንጥቀመሉ፣ ንመሃረሉ፣ ኣእምሮና ዘስፍሕ ብዙሕ ጠቓሚ ነገር ስለ ዘለዎ ብመደብ ክንጥቀመሉ ኣዝዩ ኣገዳሲ እዩ። ኣብ ከርባሓና ዘይክእል ግዜናን ዕድሜናን ዝውዳእ ዘይረብሕ በለካ ለኽዓካ ኣብ ህይወትካ ለውጢ ክትርእየሉን ክትመሃረሉን ዘይትኽእል እንተኾይኑ ግና ልክዕ ከምቲ ወልፍታት ሽጋራ ይኹን ቁማር ማለት ጠላዕ መስተ ስኽራን ልክዕ ምስኡ ክስራዕ ይኽእል እዩ። ስለዚ ንምንታይ መብጽዓ ኣድልየና? ቆጸራስ እንታይ ኣምጽኦ? ስለዚ ኣብ ውሽጢ 365 መዓልታት ብግቡእ ክንጥቀመሉ መደባትና ኩሉ ሰሪዕና ኣወንታዊ ዝኾነ ጉዕሶ ህይወት ክህልወና ግዜ ምስ ነፍስና ምምይያጥ ምግባርን ከም ኣብ መስትያት ነፍስና ክንርኢ ዝምድናና ምስ ስድራ ቤትና ምስ ኣዕሩኽትና ምስ ጎረባብትና ብሓፈሽኡ ኣብቲ እንነብሮ ዘለና ከባቢ ኣብነታውያንን ብሉጻት ሰባት ኮይንና ክንረአ መደብና ብግቡእ እናሰራዕና ማዕረ ከባቢና ብትምህርቲ ብስራሕ ብምስፋሕ ኣእምሮ ዕቤትና ኩሉ ኮታ ግዜ ከሎና ግዜ ከይተጸበና ተጠቀምቲ ክንከውን 2020 ዓመተ ምህረት ኣብ ረብሓና ክንቀይራ ሬድዮ ብርሃን ትላቦን ትምዕድን። የቐንየለይ። ሽረ ዝገደ ዓርኮ ካባይ ሰጊ። ሀሪስኪኒ ንሲካብ ለሎይ ከሪኪኒ ትብሒሳብ ዝጋዳ ዓርኮ ከባይ ሰጊ። ለሎይ ወለት ከረን ሳደተ ለሎይ ማይ ዳዓሪ ለሰተ ለሎይ ዕሽረት በዲነተ። ዓብዳት፣ ሎማዓንቲ ዝመረጽካዮም ደርፍታት ኣጋጣሚ ኩሎም ብዝኽሪ ንድሕሪት ዝመልሱ እዮም። ኣብ ትዝታ ኢኻ ተእትወና ዘለኻ። ሳባ፣ የቐንየልና ነቲ ኣዝዩ ኣገዳሲ ሓሳባት ኣቐዲምኪ ዝሃብክና ነመስግነኪ። ዓብዳት፣ ናባኻ ክመጽእ ሕጂ ቅድሚ ናብቲ ኣብ መእተዊ ዝገለጽናዮ ብዛዕባ ጽልዋታት፣ ኣወንታውን ኣሉታውን ጽልዋታት ናይ ማሕበራዊ መራኸቢታት ቅድሚ ምእታውና፣ ምናልባት ኣብዚ ቅንያት እዚ ብዙሕ እዋን ዝደጋገም እንታይ ዝበሃል ዝምልከት፣ እዚ ኣብ ሜድያታት ናይ ስዊዝ ዝወጽእ ሓበሬታታት ኣሎ ንኤርትራውያን ዝምልከት ገለ። ንኣብነት ኣብ ዝሓለፈ ምናልባት ቅድሚ ወርሒ 7 ብዝነበረ ግዜ፣ ካብ 2020 ጀሚሩ፣ ወርሒ 1 ማለት እዩ፣ ኤርትራውያን ናብ ጎረባብቲ ሃገራት ንኸይገሹ ዝእግድ ሕጊ ክወጽእ እዩ ገለ ኢሉ ብዙሕ ሰብ ተሻቒሉ ነይሩ፣ ካብ ነብሰይ ጀሚርካ ማለት እዩ። ስለዚ እንታይ እዩ እቲ ተንብቦ ዘለኻ ብዛዕባ እዚ ከምዚ ዝበለ ሓበሬታታት ኣለካ ድዩ? ሓድሽ፣ እንታይ እዩ ኣፕዴት ዝኾነ ሓበሬታ? እወ፣ ዳርጋ እዛ ኣርእስቲ እዚ ነዊሕ ግዜ ዝኸደን ብዙሓት ብዛዕባኡ ክፈልጡ ዝደልዩ እንድዮም። ኣጋጣሚ ኮይኑ ከኣ ኣብ ዝሓለፈ እዋን ምስ ቲቪ ዲያስፖራ ትግርኛ፣ ክፍሊ ትግርኛ ክሰርሕ ወይ ክትርጉም ስለ ዝተሓባበርኩስ ገለ ሓበሬታታት ኣለኒ። ግን ቅድሚ ኣብኡ ምኻዱ ገለ ገለ ካልእ እውን ነይሩ እሞ ንዐን እውን ጥቕስ ከብለን። ሓንቲ እንታይ ነይራ ዝገረመትኒ፣ ኤርትራውያን ውላድ ከብዝሑ ይደልዩ፣ ኣብ ስዊስ ከኣ ስዊሳውያን ውላድ ክውስኹ ወይ ክህልዎም ኣይደልዩን እዮም፣ ምኽንያቱ ናብራ ከቢድ ስለ ዝኾነ። እናሰራሕካ ክትኣልየሉ ብዘይትኽእል ደረጃ እዩ፣ ብፍላይ ትሑት ኣታዊታት ንዘለዎም ውላድ ክወልዱ ኣይተባብዑን እዮም ይብል። ሕጂ ብጎኑ እንታይ ከምዚ ዝበዝሑ ኤርትራውያን ብማሕበራዊ ድሕነት፣ ሶሻል ዓይነት፣ ከምዚ ናይ ሶሻል እናተኣልዩስ ውላድ ከኣ ይህልዎም። ከምዚ ኣግርሞት ዓይነት እዩ፣ ገሪምና እዚ ዓይነት እዮም ኣቕሪቦማ ነይሮም። ንኹሉ ትገርም እያ። ሕጂ ብዙሕ እዋን ስለምንታይ እዮም ኣነ ዝገርመን ነገር ናብ ኤርትራውያን ዝያዳ ኩርናዕ ገይሮም ዝዛረቡ ማለት ምናልባት ብዙሓት ካልኦት ዓሌታት እውን ኣለዉ። ሶማል ክኸውን ይኽእል፣ ስሪላንካ፣ ሶርያ፣ ካልእ ካልእ ክኸውን ይኽእል ማለት እዩ። ብዙሓት ዓሌት ኢና ዘለና፣ ግን ኣብ ዝኾነ ዝግበር ነገራት እቲ ዝበዝሐ ኩርናዕ ገይሮም ዝጥምትዎ ናይ ኤርትራውያን እዩ። ስለምንታይ ይመስለካ? ኣብዚ ሕጂ ክትንትን እንተዘይኮይኑ ብልክዕ ክትፈልጦ ከቢድ እዩ። ሓደ ብዝሒ ኣለና። ብብዝሒ ክትሪኦ እንከለኻ ብዝሒ ኣለና። ካልእ ንብዝሕና ዘጉልሕ ፍጻሜታት ከኣ ንገብር ኢና ባዕልና። ንገብሮ ጌጋታት ኣሎ። ኣብ ናይ ስራሕ ሰዓታት ተኣኪብካ ኣብ ህዝባዊ ቦታታት ኮፍ ኢልካ ትርአ፣ ትሰቲ፣ ኣብ ካልእ እዋን ትበኣስ፣ ኣብ ገለ ገለ ኣጋጣሚታት ትበኣስ። ስለዚ ከምዚ ጎሊሑ ከም ዝርአ እቲ ህላዌና ንገብሮ ባዕልና እዩ። ካብኡ ዝተበገሰ ክኸውን ይኽእል፣ እቲ ብዝሕና ኣብ ግምት ኣትዩ ማለት እዩ። ካልእ ከኣ ዘይከሓድ ኣብ ስራሕ እውን ከምቲ ዝድለ ስራሕ ክንረክብ ኣይንኽእልን ኢና ብብዙሕ ምኽንያታት። ሓደ ካብኡ እቲ ሞያዊ ብቕዓት ዘለዎ ሰብ ውሑድ እዩ። ምስ መጸ እውን ኣብ ሞያ ኣትዩ ሞያ ረኺቡ ብሞይኡ ስራሕ ክረክብ ዝኽእል ወይ ስራሕ ዳህሲሱ ክረክብ ዝኽእል ዘለና ቁጽሪ እውን ውሑድ እዩ። ድኽመታት ናትና ኣሎ። እቲ ኣተሓሕዛ ናይቲ መንግስቲ እውን ሓደ ካልእ ሕቶ ከልዕል ዝኽእል እዩ። ስለምንታይ? እወ፣ ሕጂ ኣብዚ ኣነ እንታይ ክምልእ ምደለኹ ማለት ብዙሕ እዋን ነቲ ኤርትራዊ ዝመጽእ ኣብዚ እቲ ኤርትራዊ ሕብረተሰብ መንእሰይ ማለት እዩ ምስ መጸ ነዊሕ እዋን እዩ ወረቐት ዝጽበ። ፍራስትሬትድ እዩ ዝኸውን፣ ተስፋ እዩ ዝቆርጽ። ሕጂ ኣቐዲሞም ነቲ ሰብ ዋላ ጽቡቕ ገይሩ ንኸይመሃር፣ መጻኢኡ ጽቡቕ ገይሩ ንኸይስእል ገለ ብስነ ኣእምሮ ኣቐዲሙ ይህሰ። እንታይ ማለት እየ? ነዊሕ ትጽበ፣ 2 ዓመትን 7 ወርሕን 3 ዓመት 5 ዓመት ስጋብ ሕጂ 5 ዓመት ገይሮም ዘይመጾም ሰባት ኣለዉ፣ ወረቐት ዘይመጾም ማለት እዩ። ሕጂ እንታይ ይኾኑ? እቲ ሞራሎም እንዳደኸመ እንዳደኸመ መጻኢኦም ዓቕሊ እንዳጽበቡ ይኸዱ። ምናልባት ብዙሕ ሰብ ዘይክርድኣሎም ይኽእል ይኸውን፣ ግን ኣቐዲሞም ነቲ ሰብሲ ይሃስይዎ። ሕጂ ኣብ ከምኡ እዋን ዋላ እንዳተምሃርካ እንከለኻ ኣእምሮኻ እንድሕር ዘይረጊኡ ትምህርቲ እውን ክርድኣካ እውን ኣይክእልን እዩ። ቀሊል ነገር ኣይኮነን ማለት እየ። ንዓይ ክምላልካ ደልየ። እወ፣ ሕጂ እዚ ሰንፈላል ቀሊል ኣይኮነን። ኢንፋክት ማለት ግን እንታይ እዩ እዚ፣ እዞም ሰባት እዚኦም ንሕና ኢና መጺእናዮም ዘለና። ንሶም ምናልባት ወላ ብጋህዲ ወይ በቲ ሰብኣዊ ኣተሓሕዛ ክትሪኦ እንከለኻ ግሁድ ኣይኹን ደኣ እምበር ጽልኣት ኣለዎም። ኣብ ስዊስ ጥራይ ዘይኮነ ዳርጋ ኣብ ምሉእ ዓለም፣ ብፍላይ ኣብዚ ምዕራባዊ ዓለም ስደተኛታት ናይ ምጽላእ ባህሪ እናበዝሐ እናሰፍሐ ኣብ ኩሉ እናተባጽሐ ይኸይድ ስለ ዘሎ ብርኡይ ንሪኦ ዘለና። ዋላ መንግስታት እውን ሓድሽ ኣተሓሕዛ በቃ ስደተኛታት ንኸይመጽዎም ዘየተባብዕ ሃዋሁ ብምፍጣር ከም ዘይመጽዎም ክገብሩ ብዙሕ ጻዕሪ ይገብሩ ኣለዉ። ሕሉፍ ሓሊፎም ኣብ በዓል ሊብያ ከይዶም እቶም ኣብ ሊብያ ዘለዉ ብባሕሪ ንኸይሰግሩ በዚ ንሪኦ ዘለና ዘጉሂ ኣተሓሕዛ ንኽተሓዙ እሞ ናብኡ ንኸይመጹ ዝገብርዎ ዘለዉ ወፍሪ ኣሎ፣ ዘይከሓድ እዩ። ስለዚ ንሕና ዲና ነቲ ዘሎ ኩነታት ተቐቢልናዮ ተቢዕና ክንነብርን ክንሰግርን ዘለና ወይስ እወ ከምዚ ስለ ዝሕዙናዮም ኢልና ምኽንያት ክንፈጥር ዝብል ሕቶ ኢኻ ተልዕል። እሶም ብጽልኣት ክኸውን ይኽእል፣ ብስንፍና ወይ ድማ ብሕማቕ ኣተሓሕዛ ክኸውን ይኽእል። እንተደንጉዮም ኣብ ምሃብ ወረቐት ኮፍ ኢልና ኢድና ኣጣሚርና ዲና ክንርኢ ዘለና? ድሓር ክንሪኦ ኢና ኣብቲ ናይ መራኸቢ ህዝባዊ ኣብኣ ክንመጽእ እንዲና። ቅድሚኡ ግን ኣብቲ ናይ መራኸቢታት ናይዚ ዓዲ ክንሪኦ ዝቐነና እዚ ሓደ እዚ ናይ ውላድ ዝምልከት ብኣግርሞት ዓይነት እዮም ኣቕሪቦማ። ካሊእ እዚ ንሶሻል ዝወሃብ ወይ እዚ ናይ ማሕበራዊ ድሕነት ዝወሃብ ገንዘብ እውን ክውሕድ ምዃኑ ሕጊ ይውፃእ ብዝብል ሕጂ ብዚ እንታይ እዮም እቶም ፖለቲከኛታት እንዲዮም ነዚ ጉዳይ እዚ ዘለዓዕልዎ ሸኸም ኮይኖም ንሕና እናሰራሕና ካብ ደመወዝና ዝቑረፅ ኣታዊታት ናብኦም ይኸይድ፣ ማሕበራዊ ድሕነት ክኽፈል የብሉን፣ ዝኽፈል እንተኾይኑ ውሑድ ክኸውን ኣለዎ፣ ሰብ ኮፍ ንኽብል ከተባብዕ ክኽእል የብሉን ዝብል ጎስጓስ ኣለዓዒሎም። ካብኡ ተበጊሱ ከዓ ኣብቲ ናይ ብውሑድ ዝመስል ግን ብደረጃ ሃገር ክትሪኦ እንከለኻ ብዙሕ ወፃኢታት ከድሕን ዝኽእል ኣገባብ ናይ ማሕበራዊ ውሕስነት ክተኣታቶ ዳርጋ ኣብ ሕጊ ምጽዳቑ እዩ ቀሪቡ ዘሎ ዝበሃል። እሳ እውን ሓንቲ ጽሕፍቲ ወፂኣ ነይራ። ሓንቲ ካሊእ ንኤውሮጳዊ ሕብረት ዝነቅፍ ብሰብኣዊ መሰላት ተጣባቂ ሰብኣዊ መሰላት ሂማን ራይትስ ዎች ዝወፀ ከዓ ነይሩ። እዚ እውን እንታይ ዝብል ኤውሮጳዊ ሕብረት ነቲ ኣብ ኤርትራ ዝግበር ዘሎ መንእሰይ ግን ካብኡ ዝሃድም ዘሎ ኩነታት ዘተባብዕ ስራሕ ናይ መንግስቲ ይምውሎ ዝብል ሓደ ጽሑፍ ወፂኡ ነይሩ። እታ ካሊእ እዛ ዝበልካ እታ መጀመርታ ዝተባህለትካ እዚ ናይ ጉዕዞ ዝምልከት እዩ። እቲ ሕጊ ወፂኡ እዩ፣ ግን ንዘተ ኣብ ቤት ምኽሪ ናይ ካንቶናት ተዘርጊሑ ኣሎ። ሽዑ ሓደ ውዱእ ሓበሬታ ካብቶም ኣብያተ ምኽሪ ናይ ካንቶናት ምስ መፀ ኣብ ግብሪ ክውዕል እዩ እዩ ዝብል። ሕጂ እንታይ እዩ ሕጂ ብንጹር እቲ ሰም ኣብኡ ክመፅእ እንደ እቲ ሕጂ እንታይ እዩ እቲ ዝብል ፈለማ ኣብ መጀመርታ ናይዚ ዓመት እዚ ካብ ወርሒ ጥሪ ክጅምር እዩ ተባሂሉ ነይሩ። ግን በቲ ዝመስለኒ እቲ ኣብ ካንቶናት ዝኸደ ሓሳባት ስለ ዘይመፀ ይፅበዩ ኣለዉ እየ ዝብል። ኣብዚ ክልተ ግዜ ተሓቲቶም ነይሮም። ክልተ ግዜ ዝሃብዎ ሓበሬታ ብዙሕ ንጹርነት ዝጎድሎ እዩ። ሕጂ ስለምንታይ ከምኡ ዓይነት ሓበሬታ ይሰዱ? ንባዕለይ ክትርጉሞ ከለኹ ምስ ረኣኹ ዝገረመኒ ሓደ ብኣካል ኢንተርቪው ክነግብሮም ወይ ክነዘራርቦም ዝብል ሕቶ ኣቕሪብናሎም፣ ወይ እወታዊ ወይ ኣሉታዊ መልሲ ኣይሃቡን። ኣብኡ እንከለዉ ሰጊሮማ። ካብቲ ዝተዋህበ ሓበሬታ ግን እንታይ ይርድኣኒ፣ ሓደ እቲ ሕጊ ወፂኡ እምበር ተግባራውነት ናቱ ዝረጋገጽ ብደረጃ ካንቶናት ምዃኑ ይሕብር። ሕጂ እንታይ እቲ ሓደ ስደተኛ፣ ንሃገሩ፣ ሕጂ ንሃገር ዝኸይድ ዝፍቀደሉን ዘይፍቀደሉን ኣሎ። ካብ መጀመርቱ ሓደ ብ ወረቐት ዘለዎ፣ እንደገና ሴ ወረቐት ዘለዎ፣ እዚኦም ክልቲኦም ከም ስደተኛታት፣ ከም ቅቡል ምኽንያት ዘለዎም ስደተኛታት ስለ ዝቑጸሩ፣ ብመሰረቱ ንመበቆል ሃገሮም ክኸዱ ሕጊ ኣየፍቅድን። እንተ ደኣ ክኸዱ ተረኺቦም፣ ዋላ ሴ ዘለዎ። ዋላ ሴ ዘለዎ እዩ ዝብል። ሕጂ እታ ናይ ሴ ከም ሕቶ ንበይና ኣቕሪብናያ ነርና። ሴ ዘለዎ እውን ስቲል ከም ስደተኛ እዩ ዝቑጸር እዩ ዝብል። ስለዚ ብ እውን ኣብ ክልተ ኢኻ ክትሪኦ ትኽእል፣ ግን ንሶም ኣየነጸርዎን። ብ እውን ኣይብሉን እዮም። ወረቐት ሕጋዊ ንስደተኛ ምዃኑ ዘረጋግጽ እዩ ዝብል። ሕጂ በቲ ድሕሪት ተመሊስካ ሕጋዊ ወይ ናይ ዕቑባ ሕቶኻ ተቐባልነት ረኺቡ ትበሃል እንተኮይንካ፣ ብ ኣውስቫይስ ኣለካ ማለት እዩ፣ ወይ ብ ወረቐት ኣለካ ማለት እዩ። ስለዚ ብኸምኡ ኢና ንትርጉሞ እምበር፣ ንሶም ብዘይካ ንሴ ካልእ ዝጠቅስ ብ ወይ ኤፍ ዝብል የብሎም። ጥራይ፣ ኣብ ክልተ ካታጎሪ ኮፍ የብልዎ። እቲ ሓደ፣ ናይ ስደተኛ ጠለቡ ተቐባልነት ዝረኸበ። ሕጂ እዚ ናይ ስደተኛ ጠለቡ ተቐባልነት ዝረኸበ በቲ ንሶም ዝብልዎ ብ ዘለዎ ማለት እዩ። ስለዚ ብ ከምቲ ንሕና ንብሎ ብ ስራሕ ዘለዎ ወይ ርእሱ ዝኸኣለን ብ ስራሕ ዘይብሉን ከ ብኸመይ ይረአ ይኸውን ዝብል ኣብዚ ኣይፈልይዎን እዮም ክልቲኦም። ስለዚ ክሳብ ሕጂ በቲ ንሕና ንርድኦ ክልቲኦም ክኾኑ ኣለዎም ኢና ንብል። ኣብቲ ናይ ኤፍ ከዓ ክልተ ኤፍ እዮም ዘለዉ፣ ኤፍ ሁማኒቲ ዝበሃሉ፣ ኤፍ ፖለቲክ። ኣብዚ እውን ኣይፈልይዎን እዮም። ንሕና ኢና ከምኡ ንብሎ እምበር ንሶም ግዝያዊ መንበሪ ፍቓድ እዮም ዝብልዎ ነዚ። እወ፣ ግን ኤፍ ሁማኒቲ እኮ ዋላ ብመሰረቱ እውን እትረፍዶ ናብ ካልእ፣ ናብ ጎረባብቲ ሃገራት ዋላ ናብዛ ጀርመን እውን ክወፁ ኣይፍቀደሎምን እዩ፣ ፓስፖርት እውን የብሎምን። ኣብ ኣንዲ ክመጻእኪ። ሕጂ፣ ብቕቡል ውልቃዊ ምኽንያት ይብል። ብቕቡል ውልቃዊ ምኽንያት ሲ ይኸዱ ነይሮም። ግን እንታይ እዮም ዝሓትዎም? ካብቲ ኤምባሲ ናይ ሃገርካ ፓስፖርት ኣምጽእ ገለ ዝብል ሕቶታት ኣለዎም። ብግቡእ ማለት ብቕቡል ውልቃዊ ምኽንያታት ዝበሃል ከምዚ፣ በዚ ዝመስለኒ ሞት ናይ ቀረባ ቤተሰብ ኣብ ዘጋጥም ከም ቅቡል ትወስዶ፣ ይወስድዎ፣ ንገለገለ ይፍቀድ ስለ ዝነበረ ማለት እየ። እምበር በቲ ሕጊ ንሶም እውን ከምኡ እዮም ዝብሉ። በቲ ሕጊ መሰረት እዚ ግዝያዊ ወረቐት፣ መንበሪ ወረቐት ዝፍቀደሉ ሰብ ካብ ስዊስ እውን ክወፅእ ኣይፍቀደሉን እዩ። ስለዚ ሕጂ እንታይ እዮም ዝብሉ ዘለዉ? እዛ ኣብ መበቆል ሃገር ትብል ነዚኦም ሰባት እዚኦም እውን ከካትት ኣለዉ። ቅድም ይፍቀደሎም ነይሩ። እቲ ዘፍቅድ ምኽንያት ከዓ ብውልቃዊ ጉዳያት ተቐባልነት ረኺቡ ካብ ኤምባሲኦም ፓስፖርት ኣምፂኦም ወይ ድማ ራይዝ ዶኩመንት ወይ በዚ ናይ መንቀሳቐሲ ፍቓድ ከም ዝኸይድ ይግበር ነይሩ። ሕጂ ግን እሱ እውን ብመሰረቱ ክኽልከል ኣለዎ እዩ ዝብል። እቲ ናይ ቤ ከዓ እንታይ እዮም ዝብሉ? ቤ ኣነ እየ ዝብሎ ዘለኹ። ንሶም ግን ከምቲ ጠለብ ናይ ስደተኛ ቅቡል ኮይኑ ዝተረኽበ ሰብ እዩ ዝብል፣ እቲ ወረቐቱ ቤ ዘለዎ ማለት እዩ። ኣብ መበቆል ሃገሩ ክኸይድ ብመሰረቱ ፍቀድ ኣይነበረን። ሕጂ እንታይ ይውስኹሉ ኣለዉ? እንተ ደኣ ሴም ወይ ድማ እዞም ቤት ጽሕፈት ሰክረታርያት ኢሚግሬሽን ስዊዘርላንድ በዚ እዞም ወረቐት ዘለዎም ሰባት ናብ መበቆል ሃገሮም ክኸዱ ዘይፍቀደሎም ግን ከኣ ብተዘዋዋሪ መንገዲ ናብ ሃገሮም ይኸዱ ኣለዉ ተባሂሉ ጥርጣረ እንተ ደኣ ሓዲሩ ናብ ሳልሰይቲ ሃገር ይብል። እታ ሳልሰይቲ ሃገር ከኣ ዝበዝሐ ጎረቤት ሃገር ክኸዱ እውን ክኽልክል ይኽእል እዩ። ዓንቀጽ ኣለዎም። ብዓንቀጽ ክንድዚ፣ ብመሰረት ዓንቀጽ ክንድዚ ክኸይድ ይኽልከል እዩ፣ እዩ ዝብል። ስለዚ ሕጂ ባዕልና ኢና ኢትዮጵያ ወይ ከኣ ሱዳን ንብል ጎረባብቲ ሃገራት ናትና ስለ ዝኾና ብብዝሒ ከኣ ሰብና ኣብኡ ስለ ዝኸይድ እምበር ንሶም ሃገር ብሃገር ኣይጠቕሱን እዮም፣ ጎረቤት ሃገር እዮም ዝብሉ። ኣድላይነት ምስ ዝህልዎ ካሊእ እውን ክውሰኽ ይኽእል ከኣ ይብል። ሕጂ እንታይ ማለት እዩ? ካሊእ ካብታ ሃገር እቲኣ ካብታ ንሶም ክውስኽዋ ዝደልዩ ብተዘዋዋሪ መንገዲ ንሃገሩ ክኣቱ ዘይፍቁድ ክንሱ ክኸይድ ይኽእል እዩ ዝብል ጥርጣረ እንተሓዲሩ ነቲኣ ሃገር እቲኣ እውን ከም ዘይትኽየድ ክገብራ ይኽእል እዩ እዩ ዝብል። ስለዚ ኣብዚ ግን እንታይ ይብሉ? ብመሰረቱ ኩሉ ኣውቶማቲካሊ ይኽልከል ማለት ኣይኮነን። ናብቲ ትኸዶ ዘለኻ ኣገዳስነት ሃልዩ ኣይተርፍን እየ ትብል እንተኮይንካ ይብል፣ ኣብ ካንቶንካ ጠለብ ተቕርብ። እቲ ካንቶን ከዓ ነቲ ጠለብካ ናብ ሴም ወይ ድማ ናብዚ ቤት ፅሕፈት ሰክረታሪ ኢንተግሬሽን ናይ ኢሚግሬሽን ናይ ስዊዘርላንድ ይሰዶ። ንሶም ከዓ መርሚሮም ከፍቅዱልካ ወይ ከዓ ዘይከፍቅዱልካ ይኽእሉ እዮም። እቲ ጠለብ ተቕርቦ ናብ ካንቶንካ፣ ናብቲ ኮሚን ናትካ፣ ኣብቲ ቀረባ ቤት ፅሕፈት ናትካ፣ ንሶም ከዓ ናብ ሴም ይሰድዎ። ሴም ከዓ ርእዩ ጉዳይካ ተቐባልነት ዘለዎ ወይ ከዓ ክነፅጎ ይኽእል እዩ ይብል። እዚኣ እያ እታ ሓበሬታ ዘላ። ሕጂ ክሳብ መዓስ እቲ ቤት ምኽሪ ናይ ካንቶናት ክቅርቦ ዝሕሰብ ዘሎ? እታ ዕለት ብልክዕ ኣይወሰነን ይብለካ። ግን እንታይ ይብል? ምናልባት መጀመርታ ናይ ወርሒ ሚያዝያ ክኸውን ይኽእል እዩ። እዩ ኢሉ ኣይውስንን እዩ፣ ግን ክኸውን ይኽእል እዩ ይብል። ተኽእሎ ኣሎ። ያ፣ ጽቡቕ። እዎ፣ ብዙሕ ግዜ ከምኡ እቲ ከም ዝበልካዮ እቶም ፖለቲከኛታት እቲ ሓሳብ ምስ ኣምጽዎ ናብተን ካንቶናት፣ ናብተን ምምሕዳራት፣ ንኣሽቱ ካንቶናት ዝበሃላ ማለት እዩ፣ ወይ ከዓ ገማይንደ ዝበሃላ፣ እሳተን ምስ ኣጽደቕዎ እዮም ዝተግብርዎ። ስለዚ፣ ናብ እቲ ሓበሬታ ንምርካብ ዝገበርኩሞ ፈተነ ተስፋ ንገብር ኣወንታዊ መልሲ ረኺብኩም ብዛዕባኡ ዝምልከት ሰፊሕ ዝኾነ መብርሂ ክትጽበዩ ተስፋ ገብር። ተወሳኺ ኣለካ ድዩ ወይስ ደርፊ ጋቢዝና ናብቲ ካልእ ነጥቢ ክንኣቱ? በቃ ንሱ እዩ። ምናልባት ሕጂ እንታይ መብዛሕትኡ ግዜ እቲ ሰብ ኣነ F ኣለኒ፣ ኣነ ከም N ኣለኒ፣ ኣነ ይብል ብንጹር። ግን፣ ንሶም ኣብ ሰለስተ ካታጎሪ በቲ ዝጠቐስናዮ መሰረት ሓንቲ እታ C፣ C ብC ባዕሎም እዮም ዝጠቕስዋ፣ C ኢሎም። C እውን፣ ክሳብ C ኣብ ኢዱ ዘላ፣ እዚ ስደተኛ እዩ ይብል። ካልእ ንB ዘለዎም ከም ቅቡል በቲ ንሕና ንርድኦ እዚኦም፣ ጠለብ ስደተኛ ናቶም ከም ቅቡል ተራእዩ፣ ኣብ መበቆል ሃገሮም ንክኸዱ ዝተኸልከሉ። ሕጂ ዘተኣታትዎ ዘለዉ ከዓ እንተ ደኣ ጥርጣሪ ሓዲርዎ ሴም ነታ ጎረቤት ሃገርን ካልእ ሃገርን ይብል፣ ክእግድ ይኽእል እዩ። ዓንቀጽ ይጠቕሱ እዮም ብሕጊ። ሳልሰይቲ ከዓ እዞም ግዜያዊ መንበሪ ፍቓድ ዘለዎም እዚኦም ከዓ በቲ ንሕና ንርድኦ እቶም F ዘለዎም ማለት እዩ። እዚኦም እውን በቲ ናይ ቅድም ብቕቡል ምኽንያታት ንሃገሮም ክኸዱ ይኽእሉ ነይሮም። ሕጂ ግን እዚ እውን ተኸልኪሉ እዩ ዝብል። ካልእ ኣብ መወዳእታ ሓንቲ ኣብዚ ቅነ እዚ ዝወፀት፣ ከም ሓበሬታ ከመሓላልፋ ደልየ፣ እቶም ወረቐት መንበሪ ፍቓድ ክሕድሱ ዝደልዩ ወይ ከዓ ሓድሽ ዝጠልቡ ሰባት፣ ቅድሚ ሕጂ፣ ናይ ክእለት ቋንቋኦም ወይ ናይ ቋንቋ ክእለቶም ዝመዝን ወይ ዝግምግም ሰርቲፊኬት ይሕተቱ ነይሮም። ቅድሚ ሕጂ ካብ ዝኾነት ትካል ከተምጽእ ቅቡል ነይሩ። ኣብዚ ሕጂ ግን ሓድሽ እንታይ ኣተኣታትዮም ኣለዉ? ካብ 2020 ዝጅምር እቲ ተምጽኦ ሰርቲፊኬት ካብ ብመንግስቲ ተቐባልነት ዘለዋ ትካል ክኸውን ኣለዎ። ከመይ ማለት እዩ ሕጂ? እቲ ሰርቲፊኬት ብደረጃ መንግስቲ ተፈላጥነት ዝረኸበ ክኸውን ኣለዎ። እታ ትካል ሲ እቲ ሰርቲፊኬት ናታ ብደረጃ መንግስቲ ተፈላጥነት ዝተዋህባ ክትከውን ኣለዎ። ከተሐድስ ከለኻ ነይሩ ድዩ ሕቶ ናይ ቋንቋ ማለት ኣየናይ ከተሐድስ ከለኻ ማለት እዩ? መንበሪ ንኣብነት B እንተሊካ እወ። ንB ከተሐድስ እንከለኻ ይብል። ንሕና ዘይንፈልጦ ዶ ነይሩ ኮይኑ ዝብል ከምዛ ጽብቕቲ ሕቶ ኢኸ ኣቕሪብካ። እወ፣ ማለት ኣነ ሕጂ ዳርጋ እታ B ካብ ትመፀኒ ሲ፣ ይሕዲሰ ኣለኹ ሕጂ ሓንሳብ ማለት እዩ። ግን፣ ክልተ ግዜ ማለት እዩ ወይ ሕዲሰያ። ግን ዝኾነ ናይ ዶች ኔቮ ወይ ከዓ ናይ ቋንቋ ክእለት ዝሓትት ወረቐት፣ ኣይሓተቱንን። ሳባ እንድዒ ኣሎ ድዩ ከምኡ ዓይነት ሕቶ ነይሩ ድዩ? ምናልባት ትፈልጢ እየ ተሊኪ። እቲ ናይ ምቕያር ዓመት ዓመት እንዲኻ ትቕይር ኖርማል እዩ። ስቕ ኢልካ ሕጂ ንኣብነት ኣነ ዝሓለፈ ሰሙን ኣእትየዮ ኣለኹ። ወላ ሓንቲ ሕቶ ከምኡ ኣይነበረን። ግን እንታይ እዩ ንሕና 5 ዓመትና ክንበጽሕ ከለና ኣጋጣሚ ሰ ን10 ዓመት ተቐይሩ። ሽዑ እቲ ግዜ እቲ ኣነ ከይደ ኣብ መንጎ እንድሕር ደኣ ሰርቲፊኬት ኣለካ ኮይኑ ክትሓትት ትኽእል ኢኻ ናይ ኣዝቫይ ስለ ዝበሉኒ ከይደ ኣነ ንኢሚግሬሽን ሓቲተ ማለት እዩ። ሽዑ እንታይ ኢሎምኒ? ኖ፣ ሚግሬሽን ሲ፣ ዋላ ናይ ኣዝቫ ይሃልኹ እምበር B1 ክህልወክ ኣለዎ ኢሎም ኣብ መንጎ እየ ዝሓትት ዘለኹ ማለት እዩ። ኦኬ፣ ሕጂ ኣብ መንጎ ስለ ዝሓተትኩ ንሚግሬሽን ከይደ ከምዚ ሰርቲፊኬት ኣለኒ ኢለዮም፣ ከምኡ ስለ ዝሰማዕኩ ማለት እዩ። እሶም ግን ኢሎም ከምኡ ዘይኮነ 10 ዓመት ክትጸንሕ ግዴታ እዩ፣ ከምኡ እዩ ዘሎ እቲ ሕጊ ወፂኡ ኣሎ። ክትገብሪ እንተኾይንካ ከዓኒ ናይ B1 ዝወዳእኩሉ ከዓ ከተምፅእ ኣለኪ ዝብል መልሲ ሂቦምኒ። ግን እንታይ እዩ ሕጂ እቶም ኣብቲ ኢሚግሬሽን ዘለዎን ውዱእ ነገር ኣይኮኑን ዝነግሩኻ። ነፍሲ ወከፍ ሰብ ስነ ናቱ ርእይቶ እዩ ዝህብ እምበር እዝን እዝን ኣይብሉኻን። እወ፣ ኣብዚ ሕጂ እንታይ ግን እያ እታ ሕጂ ሓንቲ? ኦኬ፣ ወዲእካ። ሕጂ ኣነ ክሪኦ እየ። 10 ዓመተይ ገይረ ኣለኹ ማለት እዩ። ሕጂ እትየያ ኣለኹ እታ ወረቐት። እንታይ እያ ክትመፀኒ ዝፈለጥክዎ ነገር የለን። ምናልባሽ ሰ እንተ ደይመፅኣትኒ ግን በታ ናይ B1 ዝገበርክዋ፣ ምናልባሽ በዚ ሕጂ ትብሎ ዘለኻ እንድሕር ደኣ ከምኡ ኣሎ ኮይኑ፣ ከይድካ ንኢሚግሬሽን ከተርኢ ትኽእል ኢኻ። እወ፣ ሕጂ ብዚኣ እንታይ እያ እታ ኣነ እውን ዝተረዳእኳ ከምዛ ሳባ ዘምፅኣታ፣ ንሕና፣ እቲ ስደተኛ ተቐባልነት ዝረኸበ ሓንሳብ ቤት ተዋሂቡ ኣሎ። ኣብዚ ሕጂ ክንሪኦ ዘለና F ዘለዎም ሰባት እውን ኣለዉ። እንደገና፣ ብዓይኒ ናይ ኤርትራውያን ጥራይ እውን ከይረኣናዮ ካብዚ ከባቢ ዝመፁ ወይ ካብ ካልእ ከባቢ ዝመፁ፣ ኣውቶማቲካሊ ቤት ዝወሃቡ፣ ከም ካልኣይቲ ሃገር ስለ ዝቑጸሩ B ኣርባይት ማለት ዝበሃል ኣለዎ፣ እወ። ናይ ስራሕ እወ። ከምኡ ዘለዎም ኣለዉ። ሕጂ ንሶም ክሕድሰሎም እንተኾይኑ እቲ ናይ ኢንተግሬሽን ደረጅኦም ብፍላይ ብቋንቋ ይረአ። ንሕና እውን ወይ እዞም ቤ ዘለዎም እውን ካብ ቤ ናብ ሴ ኣብ ዝሰግሩሉ ንሴ ክወሃቦም እንተኾይኑ እዚኣ ሕቶ እዚኣ ተቐርበሎም። እዛ ሳባ ተምጻ ጸንሐት። ክትሕድሳ እንተኾይንካ እውን ነታ ሴ እቲ ደረጃ እቲ ይረአ፣ ትሕተት ማለት እዩ። ካብ F ናብ ቤ ዝሰግር እውን እታ ትሕተት እዚኣ ናይ ኢንተግሬሽን ናይ ምስ ቋንቋ ደረጃ ክእለት ቋንቋኻ ትሕተት። እዚኣ ማለት እዩ ሕጂ በቲ ተረዲእኒ ዘሎ እምበር እታ ቤ ስደተኛ ዘላትካ ዋንስ ወይ ሓንሳብ ምስ ወሰድካያ ድሕሪኡ እንተ ደኣ ቋንቋ ክእለት የብልካን እሞ ምለሳ ትበሃል ኮይንካ እቲ ሕቶ ጠለብ ናይ ስደተኛ እውን ይኽልከል ኣሎ። ስለዚ ኣብኣ ኣይኮኑን። እታ ባዕልኻ ተምጽኣ ዘለኻ ብስራሕ ትልውጦ ዘለኻ ንኣብነት ካብ F ናብ ቤ፣ ካብ ቤ ናብ ሴ ኣብ ትቕይረሉ ወይ ከኣ ንስዊሳውያን እውን ትምልከት እያ። ስዊዛውያን ኮይኖም፣ ደቂ ካልእ ሃገር ኣብ ዝምርዓዉ እቶም ተመሪዖም ዘምጽእዎም ሰባት ኣብዚ ደረጃ እዚ ክህልዉ ኣለዎም እዩ ዝብል። ስለዚ፣ እዚ ዘይምልከቶም ሰባት ብስንክልና ንምውህሃድ ትምህርቲ ክወስዱ ዓቕሚ ዝስእኑ ወይ ከኣ ትሕቲ ዕድመ ህጻናት ምስ ዝኾኑ እዚ ሕቶ እዚ ኣይምልከቶምን እዩ ይብል። የቐንየልና ዓብዳት፣ ምናልባት ብዛዕባ ብፍላይ እዛ ናይ ንመገሻ ትምልከት ጽጹይ ዝኾነ ሓበሬታ ካብ ሴም ኣብ ዝረኸብካሉ ወይ ካብኡ ሓበሬታ ኣብ ዝረኸብካሉ ደጊምና ክንራኸብ ተስፋ ገብር። ቅድሚ ናብቲ ዝቕጽል ኣርእስትና ምስ ምእታውና ግን ሓንቲ ደርፊ ክንጋብዝ መስለኒ። ኦኬ። ሕራይ እሞ ክንቅጽል፣ ከምቲ ኣብ መእተዊ ዝገለጽናዮ፣ እቲ ኣሉታውን ኣወንታውን ሳዕቤናት፣ ጽልዋታት ናይ ማሕበራዊ መራኸቢታት ወይ ከዓ ናይ ማሕበራዊ ሜድያ ኢና ክንዛረብ። ምናልባት ኣብዚ ቅንያት እዚ፣ ከምዚ ንልቢ ኩላትና ዝትንክፍ፣ ኣብ ዝተፈላለየ ኣጋጣሚታት ዋላ እኳ ብተደጋጋሚ ዝስማዕ እንተኾነ፣ መንእሰያት፣ ብፍላይ ከዓ ሓደ ግዜ እውን ኣነ ንስኻን ስለምንታይ እዮም ሰባት ነብሶም ዘጥፍኡ ኣብ ዝብል ሓደ ዘተ ጌርና ኔርና። ንስኻ እውን ኣንቢብካ ዝረኸብካዮ ሓበሬታት ኣቕሪብካ ኔርካ። ምናልባት እቲ ስምዒታት ናይቲ መንእሰይ ኣብዚ እዋን እዚ ብብዙሕ ነገራት እንዳተተንከፈ ዝኸይድ ዘሎ ይመስል። ኣብ ዝሓለፈ እውን ምስ ሳባ ኣብ ንዘራረበሉ ዝነበርና ኣብቲ ናይ ቅድሚ ዓመት ዝነበረ ናትና ፈነወ እውን ብዙሕ ግዜ ምስቶም መንእሰያት ኮርሳት ስለ ነካይድ ኣብኡ ከምዚ ተነጽሎ ከም ዝስምዖም ጥራይ ዘይኮነስ ዋላ እዞም ኣብዚ ዝጸንሑ ዓበይቲ ሰባት እውን ከም ንኣሽቱ ቀሪቦም ከዕልልዎም ከም ዘይደልዩ፣ እሱ ጥራይ ዘይኮነ፣ ከምዚ ዋላ እውን ኣብ ማዕዶ ሰባት ዝክረ ኢኺ ብተደጋጋሚ ዝብሉና ዝነበሩ፣ ብማዕዶ ርኢኻ እሞ ሰላም ክትብሎም እንተቐረብካ ሰላም ኣይብሉኻን ወይ ከዓ ከምዚ ዘይረኣዩኻ ይሓልፉ ዝብል ተደጋጋሚ ስምዒታት ከም ዘለዎም ኣብ ዝተፈላለየ ኣጋጣሚታት ንርኢ ኢና። ሕጂ ከዓ ከምኡ በዚ ኣብዚ ትማሊ ብቕድሚ ትማሊ ዝረኣናዮ እውን ጠፊኡ ዝነበረ፣ ጠፊኡ ተባሂሉ ዝነበረ ሓደ መንእሰይ ዓሪፉ ከም ዝተረኽበ ዝገልጽ ርኢና። ስለዚ ምስ ከምዚታት ብምትእስሳር ኢና ብዛዕባ እዚ ክንዛረብ ደሊና እሞ፣ እስኪ ዓብዱ መጀመርታ ብኣኻ ክጅምር እሞ ኣብዚ ዘለካ ኣጠማምታ። ሕጂ ኣብቲ ቅድሚ እዛ ደርፊ ነዕልለሉ ዝነበርና ኣብኡ እንድየ ክምለስ፣ ከምቲ ዝበልክዮ ምስ መጽኡ ኣብ ካምፕታት ዘሎ ኣተሓሕዛ፣ ወረቐት ክሳብ ዝረኽቡ ዘሎ ግዜ፣ ሕጂ ብዛዕባ ናይ ስዊስ ጥራይ ካብ ምዝራብ ከዓ ሓፈሻዊ ክንገብሮ፣ ምናልባት ቀልጢፎም እውን ወረቐት ዝረኽቡ ስለ ዘለዉ፣ ወረቐት ብዘይምርካብ ኢልና ክነመኽኒ ከይንግደድ ኢለ። ሓደ ነፍሲ ወከፍ ሰብ፣ ወላ ኣብቲ ናይ መደብ ንህፃናት ዝምልከት፣ ኣተኣላልያ ቆልዑ ዝምልከት ዘቕረብናዮ ከም ዝጥቀስ እውን፣ ካብ ንእስነትካ ጀሚሩ ዝዓበኻሉ ኣገባብ፣ ዝተጓዕዘስካዮ ጉዕዞ፣ ናይዚ ኩሉ ውፅኢት እዩ ሓንጎል ናይ ወዲ ሰብ። ክሳብታ ዘለኻ ሰዓት ዝነበረ ድሕረ ባይታኻ፣ ዝተጓዓዝካዮ ጉዕዞ፣ ኣብ ሓንጎልካ ወይ ብእወታ ወይ ብኣሉታ ቦታ ክህልዎ ናይ ግድን እዩ። ሕጂ እዞም ኤርትራውያን መንእሰያት፣ ብፍላይ እዞም ትሕቲ ዕድመ ከዓ፣ እቲ ዝመጽዎ ጉዕዞ ብዘይካ እቲ ኣብ ገዝኦም ወይ ኣብ ዓዶም ዝገድፍዎ ሸኸም፣ ሸኸም ክንብል እንከለና፣ ወለዲ ኣለዉ፣ ኩነታቶም ክፈልጡ ይደልዩ፣ ኩነታቶም ከቢድ ክኸውን ይኽእል፣ ኣላይ ዘይብሎም ክኾኑ ይኽእሉ፣ ኣሕዋት ዝወፈሩ፣ ፋሕፋሕ ዝበሉ ወይ ብሕማቕ ዝሞቱ ክህልዎም ይኽእሉ። እዚ ብሓንጎሎም እንከሎ እንደገና ባዕሎም ጉዕዞ ይጅምሩ። ጉዕዞኦም ከዓ ካብታ ገዝኦም ዝወፅኡላ ሰዓት ክሳብ ኣብቲ ናይ ስደት ቦትኦም፣ እቲ ናይ መወዳእታ ቦትኦም ዝበፅሑ ዘሎ ውረድ ደይብ፣ ዘሎ ስቓይ፣ ብፍላይ ኣብ በዓል ሊብያ እንተ ደኣ ግዜ ጸኒሖም ኮይኖም ከዓ ኣብኡ ዘሎ ጸቕጢ፣ ኣተሓሕዛ፣ ስቓይ፣ ብዓይኖም ኣብ ነፍሶም ዘጋጠሞም ጥራይ ዘይኮነ ብዓይኖም ዝረኣይዎ እውን ስለ ዘሎ እዚ ትራውማ እዚ ሒዞም እዮም ዝመፁ። ካሊእ ከዓ በንጻሩ ትጽቢቶም ከዓ ኣሎ። ትጽቢቶም ከዓ በቃ ሓንሳብ ጥራይ ነዛ ባሕሪ ሰጊርና ኣብ ኤውሮጳ ንብጻሕ እምበር በቃ፣ ኩሉ ነገር ቀሊል ኮይኑ ክጸንሓና እዩ ዝብል ትጽቢት ከዓ ገብሩ። ኣብዚ ምስ መፁ ግን ካልእ ብድሆ ይጸንሖም። ካብ ምውህሃድ ወይ ካብ ኢንተግሬሽን ብቋንቋ፣ ብባህሊ፣ ብኩነታት ኣየር ንባዕሉ። መነባብሮ፣ ኩነታት ኣየር ብኩሉ ተኣሳሲርካ እዚ ብድሆ እዚ ከዓ ይጸንሖም። ሕጂ ከምዚ ፍላክቹዌሽን ይበሃል፣ ማለት ከምዚ ካብ ኣብ ውዑይ ወይ ዝሑል ዝጸንሓ ብኬሪ ውዑይ ማይ ምስ ኣፍሰስካላ ካብ ዓይነቲ ብኬሪ እዩ። ገሊኡ ኣብኡ እንከሎ ይስበር፣ ገሊኡ ግን ይጻወር። ሕጂ ኣብቲ ኬሚካላዊ ወይ ድማ ኣብቲ ቀመማዊ ኣተሓሕዛ ናይቲ ኣቕሓ እንተርኢናዮ፣ እቲ ገሊኡ ይጻወር፣ እቲ ገሊኡ ከዓ ይጻወርን እዩ። ሰብ እውን ከምኡ እዩ። እቲ ሓንጎል ናይ ሰብ ከዓ፣ እዚ ትጽቢታትን እቲ ብሓንጎሎም ዝጸንሐ ትራውማን ካልእን ተኣሳሲሩ ዘይወሃሃድ ይኾኖም። ሕጂ ገሊኦም ይጻወርዎ፣ ክብድህዎ ይፍትኑ፣ ገሊኦም ከኣ ተጻዋርነት ይስእኑ። እዚ ነገራት እዚ ከምዚ ቀመም ተተሓሒዙ ከኣ ሓደ ነገር ይፈጥረሎም። ስለዚ እዚ ናይ ተስፋ ምቑራጽ፣ ናይ ነፍሰ ቅትለት ምፍታን፣ በቃ ንጽባሕ ዘይምሕሳብ፣ ኣብ ዘየድሊ መስመር ምኻድ፣ ንኣብነት ከም ወልፍን ደርፍን፣ በቃ ጽባሕ ዝበሃል ዘይብልካ፣ ነፍስኻ ከተማዕብል ዘይምጽዓር፣ እቲ ዝጽበየካ ዘሎ ብድሆ ናይ ኢንተግሬሽን ወይ ናይ ምውህሃድ ክተሰንፎ ዘይምፍታን፣ እዚታት እዩ ኣብዚ ዘምጽእ። ሕጂ ኣብ ከምዚ ንኣብነት ኣብዚ ናይ ስዊስ እንተርኢናዮ፣ ምጽእ ምስ በልካ ኣብ ካምፕ ኮፍ ትብል፣ ኣብ ካምፕ ኮፍ ኢልካ መልሲ ከይተዋህበካ ነዊሕ ግዜ ትጸንሕ። ምናልባት ናይ ትምህርቲ ዕድል ትስእን፣ ናይ ስራሕ ዕድል ትስእን፣ በቃ እንታይ ክኸውን ትብል ብትጽቢት። ኣብዚ ግዜ እዚ ግን ክትከስቦ ኣይትኽእልን ዲኻ ዝብል ሕቶ ተቕርብ። ናይ ግድን እኮ ኣይኮነን ሎሚ ኣብ ክላስ ከድና ኮፍ ኢልና ክንመሃር ወይ መማህራን ክምደቡልና እሞ ቋንቋ ክንመሃር። ሎሚ ዩትዩብ ከፊትካ እንተ ደኣ ብግቡእ ክትጥቀመሉ ኮንካ ኩሉ ዓይነት ትምህርቲ ኣለዎ። መዓልታዊ ሓንቲ ቃል እንተ ሒዝካ፣ ንኣብነት ትዝክሪ ዝሓለፈ ቅድሚ ክልተ ወርሒ ዘዘራረብናያ ዘቢብ ደመቐ፣ መዓልታዊ ኣብ ሚግሮ ወይ ድማ ኣብዘን ናይ ሱፐርማርኬታት ከይደስ ካብቲ ኣብቲ ተጻሒፉ ዘሎ እወ፣ ካብኡሲ ሓንቲ ቃል ሒዘ ምለስ። መዓልታዊ ክመሃር ኣለኒ ይብል። ኣብ ክፍሊ ኮፍ ኢለ ቅድሚ ምጅማረይ ዳርጋ ብዙሕ ነገራት ኣብ ገዛ እንከለኹ ዝተምሃርክዎ ነይርኒ። ሕጂ ነዚ ናይ ለውጢ ተኣምር ወይ ነዚ ናይ ምውህሃድ ምስ ቋንቋ፣ ምስ ባህሊ፣ ምስ ኩነታት ስራሕ ከመይ ኢሉ መጺኡ፣ ከመይ ኢልኪ ምጺእክዮ ዝብል ሕቶ ምስ ኣቕረብናላ ዝበለቶ እዩ። ስለዚ ብኸምኡ ዓይነት መንፈስ ክትሪኦ እንከለኻ ኢኻ ክትዕወት። ንሶም ወረቐት ኣይሃቡኻን፣ ደንጉዮምኻ፣ ናይ ትምህርቲ ዕድል ኣይከፈቱልካን፣ ኢድካ ኣጣሚርካ ክትጥምቶም እንከለኻ፣ እቲ ቀዳማይ ተሓታቲ ንስኻ ኢኻ። ሕጂ ምናልባት ኣብ ዳት ናብ ሳባ ቅድሚ ምስጋረይ ኣብኣ ንእሸይ ከም ክስታይ ክጥቀመላ ዝደሊ ነገር፣ እቲ ኣወንታዊን ኣሉታውን ጽልዋ ብሰፊሑ ዋላ ክንዛረበሉ እንድሕር ኮይና፣ ናይ ብሓቂ እዚ መራኸቢ ብዙሃን ወይ ከዓ እዚ ማሕበራዊ መራኸቢታት ናብ ጥቕምና ከነውዕሎ ኣይንኽእልን ዲና? ብዙሕ ኣዝዩ መሃሪ ዝኾነ ሓሳባት ዩትዩብ ንባዕሉ፣ ካብ ዩትዩብ ሲ ክንደይ ኢና ክንመሃር ንኽእል? ከምዚ ዘቢብ እውን ዝበለቶ ዝበልካያ፣ ኣብ ዩትዩብ እንዳኸደት ድያ፣ ኣብ ገለ እንዳኸደት ድያ እያ ተማሂራቶ እሞ፣ ብዛዕባኡ ኸ የብልናን ድዩ ክንፈልጦ ዝግባኣና ወይ ከዓ ክንመሃሮ ንኽእል ኢና ኢልና ንሓስበሉ ነገር ሲ የለን ድዩ? ኣብቲ ምስ ኣተና ኣብቲ ዩትዩብ ሲ ኣብ ክንዲ ካልእ ንኣእምሮና ክስሕብ ዝኽእል ነገር ንገብር ሲ ክንመሃረሉ እንኽእል ነገር ኣይምሃለዎን ዶ ማለት እየ? ኣሎ እምበር መሊኡ። ብፍላይ እንታይ መስለክ፣ ነቲ ኣክሰስ ዘይብሉ ወይ ነቲ ዕድል ዘይብሉ ሰብ ነዚ ሕቶ እዚ እንተተቕርብሉ የብለይን ኣክሰስ ክብለካ ይኽእል እዩ። ንዘይብሉ ኣይትዛረቦን ኢኻ። ግን መን እዩ ሕጂ ኣብ ኤውሮጳ ኮይኑ ነዚ ኣክሰስ እዚ ዘይብሉ? የለን። ኩሉ ሰብ ዋትስኣፕ፣ ብውሕዱ ዋትስኣፕን ቫይበርን ክጥቀም ኢንተርነት ዘየእቱ ሰብ የለን። ኣብ ካምፕታት ዘለዉ ከኣ ኣብቲ ካምፕታት ዕድል ይወሃቦም እዩ። ስለዚ እዚ ኣክሰስ እዚ ካብ ሃለወ፣ ሓደ እቲ ብቐሊሉ ምስ ወለድና ወይ ምስ ቤተ ዘመድና ክንራኸበሉ ንኽእል መስመር ኣለና። ስለዚ ካብ ጽምዋ የድሕነና እዩ። ብፍላይ ብገንዘብ ጥራይ ደዊልካ ዝዝረብ ነይሩ እንተዝኸውን ብዙሓት ሰባት ዝያዳ ምተሃስዩ። ግን እቲ ዕድል ብዋትስኣፕን ብቫይበርን ብኢሞን በዘን ኢንተርነት ጥራይ ዝደልያ መራኸቢታት ምስ ቤተ ዘመድና፣ ምስ ዓርክና፣ ምስ መሓዛና ንራኸብ፣ ገለ ካብቲ ጽምዋ ነፋኹስ። እዚ ኸኣ በቲ ካልእ መንገዲ እንታይ ይሕብር ኣሎ? ዩትዩብ ኣለካ ማለት እዩ። ዩትዩብ እንተሊካ ወይ ካልእ ናይ በዓል ጉግል ፈቲሽካ ትረኽቦ፣ ምናልባት ብልዕል ዝበለ ደረጃ ክኸውን ይኽእል እቲ ናይ ጉግል ምፍታሽን ኣብኡ ሓበሬታ ምርካብን ትምህርቲ ምርካብን። ዩትዩብ ግን ብቐሊሉ ብቋንቋና እውን ክምህረና ዝኽእል ብዙሕ መደባት፣ ዝተፈላለየ መደባት ከተባብዓና ዝኽእል፣ ተስፋ ኣብ ንቖርጸሉ ከውጽኣና ዝኽእል፣ ካብ ወልፍታት ከድሕነና ዝኽእል ኣገባባት፣ ክንምገቦ ዘለና ዓይነት መግብታት፣ ኣጠቓቕማ ናይ ግዜ፣ መዓልታዊ ግዜና፣ ከመይ ጌርና ክንጥቀመሉ ንኽእል? ያ፣ ብዙሕ ግዜ ሕጂ በዓል እዚ ዶክተር ሮቤል ይኹን ጆርጆ ይኹን ዘቕርብዎ ብዙሕ ኣርእስታት እውን ኣሎ። ኣብ ከምኡ ንኣብነት ብዙሓት ካልኦት ከምኣቶም ማለት እየ ኣርእስቲ ፈልዮም ነቲ ሕብረተሰብ ዘገድሶ እንታይ እዩ ኢልና እንድሕር ኣቕሪብና። ሕጂ ኣነ ሓደ ሓደ እዋን እንታይ ይገርመኒ፣ ሓደ ኣዝዩ መሃሪ ዝኾነ ኣርእስቲ ሒዙ ዝመጸ ሰብ ዘለዎ ሰዓብቲ ወይ ከዓ ፎሎወርስ ንብሎን፣ እዚ ካልእ ኣብ ናይ ቆይቁን ናይ ጸርፍን ናይ ገለን ኣተኪሩ ዝመጸ ሰብ ዘለዎ ፎሎወርስን ወይ ከዓ ሰዓብትን ክትርእዮ ከለኻ ናይ ሰማይን ምድርን እዩ። ሕጂ ኣነ ሓደ ሓደ ግዜ ናይ ብሓቂ ዲና ክሳብ ክንድኡ ቁም ነገር ናይ ምስማዕ ጽልኣት ሓዲርና ወይ እቲ ሰብ እኮ ክትርእዮ ከለኻ እቲ ዘቕርቦ ነጥቢ ሲ ብዛዕባይ ድዩ ዝዛረብ ዘሎ ዘብል ነጥቢ እዩ እኮ ዝዛረብ ትሰምዖ ትሪኦ። ግን ክንደይ ሰባት ሪኦሞ ተኢልካ ሓደ ንኣብነት ዋላ ካብቲ ናትና ሕብረተሰብ ጽያፍ ዝኾነ ዘረባ ሒዙ ዝመጽእ ብዙሕ ናይ ጸይቂ ንብሎ ማለት እዩ። ወላ ዝዛረብ ሰብ እንድሕር ርኢኻዮ ከዓ መዓት ሰብ ከዓ ክስዕቦ ትርኢ። ሕጂ እንታይ ኢና ንኸውን ዘለና ኣብ ምባል ትበጽሕ ሓደ ሓደ ግዜ እሞ፣ ዓብዱ ጥራሕ ከይሓተካ ምእንቲ ሳባኻ እስከ ኣብዚ ሓሳባት ክትበኒ እሞ ዓብዳት ከዓ ብዛዕባኣ ክትምልኣለይ ኢኻ። እወ፣ ሕጂ ኣነ እንታይ እየ ድብል፣ ምናልባሽ ክትዛረቡ ከለኹም ሕጂ ኣብቶም ወረቐት ዘይብሎም እሞ ወረቐት ደንጉይዎም ዝጽበዩ ዘለዉ ወይ ነገቲቭ ዝወሰዱ ገለ ኢና ክንብል ጸኒሕና መስለኒ። ብሓፈሻ ኢና ሕጂ እሳ ተቐዳመይቲ እያ ነይራ፣ እወ። ብዛዕባ እቲ ናይ ወረቐትን ገለን። ሕጂ ግን ብሓፈሻ ኣብ ኩሉ ከባቢታት ዘሎ መንእሰይ ጥራሕ ዘይኮነ፣ ዋላ መንእሰይ ጥራሕ ዘይኮነ፣ ኩሉ እቲ ኤርትራዊ ይዕበ ይንኣስ ብዘየገድስ፣ ወረቐት ይሃልዎ ኣይሃልዎ ብዘየገድስ፣ ብሓፈሻ እቲ ናይ ኤርትራ ሕብረተሰብ ኢና ሕጂ ንዛረብ ዘለና። እወ፣ ኣነ ሕጂ ክሪኦ ከለኹ ሲ ከምቲ ትብልዎ ዝጸናሕኩም ብዙሕ እዚ ናይ ትራውማ ኢልና ንዛረበሉ ዘለና ክህሉ ይኽእል እንድዩ። እሱ ግን ዘይኮነ ብሓፈሽኡ ሲ ሓደ ሃዲእና ናይ ምዝራብ ተኽእሎ የብልናን። ኣብ ርእሲኡ ምስምማዕ ነንሕድሕድና እውን የብልናን። ዝኾነ ሰብሲ ኮፍ ኢሉ ክሰምዓካ ዝኽእል ሰብሲ የለን። እሱ ጥራይ ደይኮነ ከዓኒ እዚ ናይ ምስማዕ በዚ ናይ ሜድያ ጉዳይ ከዓ እንተኮይኑ ንቁም ነገር ዝበሃል ነገር ካብ ቀደምና ሓደ ናይ ምንባብ ልምዲ ኣይጸንሓናን። ናይ ምንባብ ልምዲ ዘይምጽንሑ ሕራይ ዋላ እቲ ዝተማህረ ዋላ እቲ ዘይተማህረ ዳርጋ ኩሉ ሓደ ኢኻ ትርእዮ። ምናልባሽ ብኣጻብዕቲ ኢኻ ክትረክብ ትኽእል እቲ ግዱስ ሰብ። ሕጂ ልክዕ እዚ ሜድያታት ምስ በዝሐ ከዓኒ ኣብ ቁም ነገር ዘይንሪአሉ ሰዓታት ኢና ንርኢ። ምክንያቱ ዝኾነ ሰብ ቀዳይ ነገር ዩትዩብ ናይ ምኽፋት፣ ኣብ ዩትዩብ ኣብ ቲቪ ናይ ምርኣይ ህርፋን ጥራይ ገይሩ ኣሎ። ንኣብነት ሓተትስ ብዙሓት እዮም መፂኦም ዘለዉ ሕጂ ኢንተርቪው ዘግብሩ። እዞም ሰባት እዚኣቶምስ እንታይ እዩ ደረጃኦም ወይ ከመይ እዮም? ንሶም ከ ንባዕሎም ከመይ እዮም እንድሕር ኢልካሲ ባክግራውንዶም ክትርኢ ከለኻስ ወላ ሓንቲ ክስታይ ዘለዎም ሰባት ኣይኮኑን። እቲ ቁም ነገር ሃልይዎ ከምቲ ክትብልዮ ዝፀናሕኪ ክምህር ዝቐረበ ሰብ ግን ፎሎወርስ የብሉን። ሕጂ እንታይ ክብል እየ ደልየ? ንሕና ኩሉ ግዜ ኣብቲ ናይ ሜድያ ንረኽቦ ዘለና ኣክሰስ ናብኡ እንታይ ይበሃል ኣሎ ናይ በለካ ለኽዓካ ነገራት ተዘይኮይኑ ቁም ነገር ክንሰምዕ ግዜ ኣይንህብን ኢና ዘለና። ሓደ ኣብ ዕላል ጥራይ ነጥፍኦ ግዜና፣ ለይቲ ይኹን መዓልቲ ብዕላል ይበዝሕ። እሞ እቲ ዕላል እውን ክትሪኦ ከለኻ እውን ንኣብነት ዕላል እንድሕር ደኣ ቁም ነገር ሃልይዎ ጽቡቕ እዩ። ዝበዝሕ ሰብ ግን ኣብ ቁም ነገር ኣይኮነን። እንታይ ተገብረ፣ እንታይ ተባህለ፣ እንታይ ተኸድነ፣ እንታይ ረኺብካ፣ እንታይ ማለት ሲ ኣብዚ ግዜያዊ ዘሎ ዝረአ ዘብለጭልጭ ነገራት ኣብኡ ኢና ነድህብ ዘለና። ኣብቲ ናይ በዓል ዋትስኣፕ ይኹን ኣብቲ ካልእ ናይ ሜድያ ኣክሰስ ንረኽበሉ ንብሎ ዘለና ከዓኒ ከምዚ ንብሎ ዘለና እዩ። ኣብቲ ዘይጠቅም ነገራት፣ ኣብቲ ዘየርብሓና ነገር፣ ኣብቲ ከማዕብለናን ከዕብየናን ዘይክእል ነገራት ኣብኡ ኢና ድሂብና ዘለና። ስለዚ እቲ ናይ ኤርትራዊ ባህርሲ I don't know እንድዒ ብኸመይ ክንገልጾ ኢና እሞ ናይ ብሓቂ መሬት ኢና ዘቢጥና ዘለና ኢኻ ክትብል ትኽእል። ምክንያቱ እቲ ካልእ ከባቢናስ ኣይንሪኦን ኣለና። ምሳና ዘለዉ ብዙሓት ሰባት ክንርኢ ንኽእል ኢና፣ ክንዓቢ ንኽእል ኢና፣ ክንመሃር ንኽእል ኢና። ምስቲ ዘለና ግን ኣይንጥቀመሉን ኣለና። ስለዚስ ንምንታይ ኢና ከምኡ ኮይንና ዘለና? ኣነ እውን ንባዕለይሲ መግለፂስ ይሓፅረኒ እዩ ናይ ብሓቂ። ዓብዳት ተወሳኺ ተለካ? እወ፣ ኣብዚ ብመጽናዕቲ ዝግበር ዋላ ብናይዞም ናይ ስነ ኣእምሮ ክኢላታት ዝገልጽዎ መብዛሕትኡ ግዜ እንታይ እዩ ዝብል፣ እቲ ዝንበብ ካብቲ ብዝስማዕ ቁሩብ ውሕድ ዝበለ ተኸታታሊ ኣለዎ። እቲ ዝስማዕ ከኣ ካብቲ ዝስማዕን ዝረአን ዘለዎ ከም ናይ ቴሌቪዥን ውሕድ ዝበለ ተኸታታሊ ኣለዎ። እዚ ብባህሪ ናይ ወዲ ሰብ ዝመጸ እዩ። እቲ ኣክሰስ እንተልዩካ፣ ማለት ተኽእሎ እንተሃልዩ፣ ብዓይኒ ዝረአን ብእዝኒ ዝስማዕን ኩሉ ተወሃሂዱ ብቴሌቪዥን ማለት እዩ፣ ብመልክዕ ቪድዮ ክትሪኦ እንከለኻ ዝበለጸ ሰሓብነት ይህልዎ። ዘይብልካ እንተኾንካ ግን እቲ ዝስማዕ ጥራይ እውን ንባዕሉ ካልእ ሰሓብነት ኣለዎ፣ ካብ ባዶ ዝተርፍ። ንዕኡ እውን እንተዘይብልካ ከዓ ናይ ዝንበብ ድሕሪኡ ይመጽእ ማለት እዩ። ሕጂ ዝንበብ ግን ኩሉ ግዜ ናይ ግድን ተማሃረ ክኸውን ኣለዎ ከንብብ እንተኾይኑ ሰብ። ምስማዕ ዝኾነ ሰብ ክሰምዕ ይኽእል እዩ፣ ይመሃር ኣይመሃር ብዘየገድስ። ጥራይ ኣበይ እዩ ዝውሰን? ከመይ ዓይነት ኣቀራርባ ኢኻ ተቕርብ ዘለኻ? ሰሓቢ ድዩ ኣይኮነን? ተኸታታሊ ክትረክብ ትኽእለሉ ኣገባብ ዲኻ ትጥቀም ወይስ ኣይኮነን? ሕጂ እንታይ እየ ክብል ደልየ ኣነ? ከምቲ ዝበልክዮ ቁም ነገር ዘለዎ ክትርኢ እንከለኺ ብዙሕ ሰዓብቲ የብሉን። ኣብዚ ኣጸያፊ ነገራት ግን ብብዝሒ ይዓስል። ሕጂ መን እዩ እቲ ዝዓስል? እቲ ዓይነት ናይቲ ሰብ ኢኻ ትርእዮ። መንእሰያት ክኾኑ ይኽእሉ። እቲ ተምጽኦ ዘለኻ ኣርእስቲ ኣብቲ ናቶም ዕድመ ብውሽጦም ክዛረብሉ ዘይክእሉ ግን ክሰምዕዎ ደስ ዝብሎም ክኸውን ይኽእል። እቲ ከባቢ፣ እቲ ባህሪ ክፉት ኮንካ ዘይትዕልለሉ ኮይኑ ግን ኣብ ከምኡ ምስ መጸ ኸኣ በቃ ክሰምዖ ትደሊ። ስለዚ ኣበይ እዩ ዘድህብ እዚ? እቲ ኣቀራርባ ናይቲ ቁም ነገር ከም ሰሓብነት ዘለዎ ጌርካ፣ ከምዚ እናዘናግዐ ዝምህር ዓይነት ጌርካ ከተቕርቦ የገድደካ። ሕጂ እቶም ኣቕረብቲ ናትና ኣብ ከምኡ ዓይነት እንተዘድህቡ ዶ ምሓሸ ዝብል እምነት ኣለኒ። ምእንቲ ተኸታተል፣ ንኣብነት ንሓደ መልእኽቲ ክተመሓላልፎ እንተደሊኻ ኣብ ክንዲ ብጥሪኡ ተንብበሉ ወይ ትዛረቦ፣ ብመልክዕ ድራማ፣ ብመልክዕ ተዋስኦ ክተቕርቦ እንከለኻ ዝያዳ ሰሓብነት ይህልዎ። ምኽንያቱ ድራማ ወይ ተዋስኦ ከተቕርብ እንከለኻ ነቲ ቁም ነገር ጥራይ ኣይኮንካን ተቕርብ፣ ምስኡ እውን ቀመማት ናይ ህይወት ትውስኸሉ ስለ ዘለኻ፣ እቲ ሰብ ምእንቲ ነተን ቀመማት ናይ ህይወት ክረክብ ክብል ነቲ ቁም ነገር እውን ኣብኡ ይረኽቦ እዩ። ስለዚ ኣብ ኣቀራርባና ሕጂ ንሕና፣ ኢንፋክት እቲ ሕብረተሰብ ምስቲ ኣቐዲምና ዝበልናዮ፣ ምስቲ ዘሎ ህሉው ኩነታት፣ ምስ ናብራ፣ ምስ ስደት፣ ካብ ስድራኻ ምፍላይ፣ ጽምዋ፣ ኩሉ ተደራሪብዎ እቲ ሰብ በቃ ዋዕዋዕታ ዝፈትወሉ፣ ከምዚ በቃ ክዘናጋዕ ጥራይ ዝደሊ ክኸውን ይኽእል እዩ። ስለዚ ነዚ ኣብ ግምት እቲኻ እተቕርቦ ኣቀራርባ ኣዘናጋዕን መሃርን ክኸውን እንተኽኢሉ እዩ ዝያዳ። ንመን ኢና እሞ ብሌም ክንገብር? ንመን ኢና ኣብ ከምዚ ሕጂ ክንሓሚ? ነፍሲ ወከፍ ሰብ ናቱ ትራውማ ኣለዎ። ሕጂ ኣቐዲምኪ እንታይ ትብሊ ነርኪ? እቶም ኣቐዲሞም ዝመጹሲ ነቶም ሓደሽቲ ኣብ ምቕባል ንጡፋት ኣይኮኑን ወይ ዛሕልታት የርእዩ። ዋ፣ ንዕኦም ኩነታቶም መን ይፈልጦ? ንሶም እውን እኮ ናቶም ሸኸም ኣለዎም። ዘህድም ምኽንያት እኮ ክህልዎም ይኽእል። ምኽንያቱ ናብራ ኩሉ ሰብ ይፈልጦ እዩ። ኣብ ውሽጥኻ፣ ኣብ ሓዳርካ፣ ኣብ ገዛኻ፣ ኣብ ውላድካ፣ ንበይንኻ፣ ንውልቅኻ እውን ንኽትነብር ዘሎ ብድሆታት ዝመሃሮም ሕማቕ ኩነታት ክህሉ ይኽእል እዩ። ስለዚ ካብኡ እውን ክሃድሙ፣ ሕጂ ንዖም ኣይንሕመዮም። ነፍሲ ወከፍ ሰብ መጀመርታ ንነፍሱ ክርኢ ኣለዎ። ኣነ ነዚ ኣጋጢምኒ ዘሎ ሽግር ንኽብድህ እንታይ ዓይነት ጻዕሪ ኣካይደ? ናይ ሰብ ሓገዝ እንተድልይኒ ኣብ ርእሲ ናተይ ደኣ እምበር ካብ ዜሮ ተበጊሱ ክሕግዘኒ ክጽበ የብሊ። ዝኾነ ይኹን እታ ዘለናዮ ሃገር፣ እቲ ዝሕዘና መንግስቲ፣ እቲ ጎረቤትና፣ ሓውና፣ ዘመድና፣ መጀመርታ ናትና ኣበርክቶ፣ ኣነ ኣብ ከምዚ ደረጃ ክበጽሐ፣ እዚኣ ግን ጎዲላትኒ እንተ ኢልካዮ ሰብ ዝሕግዘካ እምበር ካብ ዚሮ ተበጊሱ ከልዕለካ ኣይትጸበዮ። እዚኣ እዋ፣ ሕጂ ንምንታይ ድየ እታ ሕቶ ምጽያ ዝያዳ ክንዛረበላ ስለ ዝደለኹ እንድየ። ምኽንያቱ ኣብዚ ዘጋጠመ ኩነታት እንድሕር ርኢና እዞም መንእሰያት እዚኣቶም ብዙሕ ሓገዝ የድልዮም ከም ዘሎ፣ ቀሪቡ ሽግሮም ዝርድኣሎም ወይ ከዓ ውሽጦም ዝፈልጠሎም ሰብ የድልዮም ከም ዘሎ ዝገልጽ ኣብ ዝተፈላለየ ኣጋጣሚታት ክጸሓፍ ጸኒሑ። ክጸሓፍ ጥራሕ ዘይኮነ ዋላ እውን ብመልክዕ ለበዋ ብቪድዮን ብገለን ዘቕረብዎ ሰባት እውን ነይሮም። ካልኦት ከዓ ከም ዝትብሎ ዘለኻ ከዓ ውሽጡ ሰብ ክትፈልጦስ ምቕራብ ክቐርበካ ኣለዎ ዝብሉ እውን ኣለዉ። ንዕኡ ካብኡ ተበጊሰ እየ ዝያዳ ክንዘራረበላ ኢለ ከም ኣርእስቲ ኣልዒለያ። ደርፊ ዶ ከነእቱ ቁሩብ ከነዕርፍ እሞ ተመሊስና ከዓ ክንመጽእ ይሓይሽ ዶ? ደግባናቲ ዓለም ዛሪ ኢልካ ዶ ውሰደ ዘይሕድሪ ሕነ ሞት እንከለኻ ፍቕሪ መስገን ዘይንብሎ ንፈጣሪ ሎሚ ኣዳም ኢና ጽባሕ ጸብሪ ውዒልካ ሓዲርካስ ሞት ዘይቀሪ። ተሓሪስለይ ተኾምብየ። ኣቲ ብረይ ብረይ መናፍቕ ጌርክለይ ሓዋሪ። ብዘመን እንታይ ዘመን ኮነ፣ ክንትብሎ እምኒ ዘይኳደ፣ ኣበይ ዝበልክዎ ጓና ኮነ፣ እንታይ ዝበልክዎ ጠላም ኮነ፣ ዝሓሰብክዎ በይነይ ኮይነ፣ ናተይ ዝበልክዎ ጠላም ኮነ። ስምዒ ሰማይ ተመስከሪ ምድሪ፣ ስምዒ ሰማይ ተመስከሪ ምድሪ፣ እስኪ ፀሓይ ይብረቕ ማይ ዛሪ፣ ፈታዊ ጸላኢ ክነለሊ፣ ገኒ ከሎ ናይ ሰበር ሽዲ፣ ተስካሩ ንናይ ወላዲ። ተዓዊትለይ ተሰለ ሓሪስለይ ተኾምብየ። ኣቲ ብረይ ብረይ መናፍቕ ጌርክለይ መናፍቕ። ደግኒ ናታ ሕደጉኒ፣ ኣስመራ ዘብል እምበር ሒዝኒ፣ ዘኪረየ ኩሉ ተራእይኒ፣ እባይ ክሻውለይ ተኽሊ ወይኒ፣ ኣለኹ በላይ ከሃበኒ፣ ምፍልላይ ሕሱም ኣሳቒኒ። ኣታ ዕባይ ባርካ ዘይብለሉ፣ ኣታ ዕባይ ሳሕል ዘይብለሉ፣ ዓቢ ርባ ኩሉ ዝሰትየሉ፣ ዓቢ ገረብ ኩሉ ዘጽልለሉ፣ ዓቢ ገዳም ኩሉ ዝሰግደሉ፣ ከም ጽኔና ናብ ጎልጎል ዝዓሉ። ተዓዊትለይ ኣዞም ሓሪስለይ ተኾምብያ። ኣቲ ብረይ ብረይ መናፍቕ ጌርክለይ መናፍቕ። ረግባላት ዓለም ዛሪ ኢልካ ዶ ውሰድ ገንዘብ ሕድሪ፣ ሕነ ሞት እንከለና ፍቕሪ፣ ተመስገን ዘይንብሎ ንፈጣሪ። ሎሚ ኣዳም ኢና ጽባሕ ጸብሪ፣ ተስፋይ ንረአዩ ዓለም ጻዕሪ ክብለና ጸኒሑ። ናይ ብሓቂ ምስ ኣርእስትና ትኸይድ ደርፊ ኢኻ መሪጽካ ዓብዱ። ዓለም ጻዕሪ ኣወ ኩሉ ግዜ ኣብ ዓለም ህይወት ብብድሆታትን ብጻዕርን እዩ ዝሕለፍ። ብዝኾነ ክንቅጽል ምናልባት ኣብ እዚ ናይ ዩቲዩብ ኣቐዲምና ጥቕስ ኣቢልናዮ ጸኒሕና ነርና። ብዙሕ ነገር ኣሎ ክትትርጉመሉ ትኽእል። እዚ ካብ ትግርኛ ናብ ምናልባት ኣብቲ ዝቕጽል እውን ክንጠቕሶ ንኽእል ንኸውን። እዚ ከምዚ ጽጽዋይ ብትግርኛ ኮይኑ ብዶች ኮይኑ ናብ ትግርኛ ዝተተርጎመ እውን ኣቐዲመን ካብ ኣኦዜድ በዓል ኤረን ሰይደናልና ነይረን። ድሓር ብሰፊሑ ንዛረበሉ ንኸውን ኣብ ዝቕጽል መደባትና። ግን ሕጂ ኣነ ብዙሕ ግዜ ክርኢ ከለኹ ፈተናታት ኣሎ። ንኣብነት በዚ ናይ ዘለናዮ ከባቢ እንድሕር ክንርኢ ኮይና ናይ ቤኣይንስ፣ ናይ በዝቫይ፣ ናይ ኣኣይንስ፣ ኣዝቫይ ኩሉ ፈተናታት ወይ ከዓ ናይ ለርን ጀርመን ዝብል ኣብኡ ትረኽቦ ብቐሊሉ። ሕጂ ኣብ ዝሓለፈ እንታይ ይብል ነይሩ፣ ኣብ ሓደ ኣጋጣሚ ጆርጆ ክገልጽ እንከሎሲ ዩቲዩብ ሲ ይፈልጡኻ እዮም ኢሉ። እንታይ ትደሊ? ንኣብነት ሓንቲ መዓልቲ ንትምህርቲ ትምልከት እንተ ደኣ ክሊክ ጌርካ ከፊትካ ነርካ፣ ብምሉኡ ኣብ ዝቕጽል እዋናት ንትምህርቲ ዝምልከት እዩ ኣብቲ ቅድሚት ናይ ዩቲዩብካ ዝመጸካ። ሓንቲ ግዜ ናይ ረስሊን፣ ስፖርት እንድሕር ርኢኻ ነርካ ከዓ ንዕኡ ዝምልከት ነገራት እዮም ዘቕርቡልካ ይብል ነይሩ። እንድሕር ናይ ድራማ ጥራሕ ትርኢ ኮይንካ ከዓኒ ንድራማ ዝምልከት ንኣሽቱ ንኣሽቱ ነገራት እዩ ኣብ ቅድሚት ዝመጸካ ይብል ነይሩ። ሕጂ፣ ከምዚኦም ዓይነት ነገራት ምልማዶም ክሳብ ክንደይ ኣገዳሲ እዩ ዓብዱ? ብፍላይ ነዚ ናብ ትምህርቲ ዘድሃበ ማለት እዩ፣ እዚ ንፈተናታት ድዩ ንቋንቋና ንምምዕባል ድዩ ጸላዊ ድዩ ናይ ብሓቂ? ከምቲ ኣቐዲመ ዝበልኮ ማለት፣ እቲ ቁም ነገር ናይ ምክትታል ዓቕምና ተዳኺሙ እዩ። ብፍላይ ከዓ እቲ ዕድመ ይውስኖ። እቲ ዘለዎ ዕድመ ንምዝንጋዕ ክኾኖ ግዜ እውን ዝጸቦ ክህሉ ይኽእል። ሕጂ እታ ቀዳመይቲ ውሳነ እንታይ እያ? ኣነስ ካብ ዩቲዩብ ወይ ድማ ካብዚ ህዝባዊ መራኸቢታት ንብሎ፣ ክመሃር ይኽእል ዶ ኣይክእልን? ይኽእል። ኣየናይ እዩ እቲ ዘድልየኒ ዘሎ ትምህርቲ ኸ? ሓፈሻዊ ፍልጠት ንኣብነት፣ ንኽነብር ዘድልየኒ፣ ኣፍልጦ ድዩ፣ ፍልጠት ድዩ እቲ ኣነ ክረኽቦ ዝደሊ? ኖ ደረጃ ትምህርተይ ከማዕብል ወይ ናይ ቋንቋ ክእለተይ ከማዕብል ኣለኒ ድየ ዝብል? ንኹሉ ከወሃህድ ይኽእል ዶ? ድራማ ክርኢ ክእል፣ ፊልም ክርኢ ክእል፣ ናይ ስፖርት ጸብጻባት ክርኢ ክእል። ምስኡ ኸዓ ንግዜ፣ ሕጂ ብዚኣ ናይ ግዜ ምውህሃድ ወይ ድማ ናይ ግዜ ምምቕራሕ እያ። ወላ ርብዒ ሰዓት እንዶ ንመድበላ ንመዓልቲ ንኽንፈልጥ፣ ንኽንመሃር። ወታ ምሕደራ ግዜ እወ፣ ትበሃል እወ። ንርብዒ ሰዓት እንዶ ንመድባ። እዛ ርብዒ ሰዓት ጥራይ ዝኾነ ሰብ ይፈትና። እዛ ርብዒ ሰዓት ጥራይ መዓልታዊ ሓንቲ ናይ ቋንቋ ትምህርቲ ክመሃር እየ ኢሉ ዩቲዩብ ይኽፈት። በዚኣ መስርዕ እዚኣ እንተ ደኣ መዓልታዊ ርብዒ ሰዓት፣ ርብዒ ሰዓት ካብ 24 ሰዓታት ርብዒ ሰዓት ጥራይ እንተመዲቡ ኣብ ውሽጢ ወርሒ፣ ኣብ ውሽጢ ዓመት ክንደይ ክመሃር ይኽእል? ክንደይ ዓመታት ሓሊፉ ኣሎ ብኸምኡ? ሕጂ እታ ውሳነ ናትና እያ። እታ ቀዳመይቲ ናይ ነፍሲ ወከፍ ሰብ ኣነ ኣብ ውሽጢ እዚ 24 ሰዓታት እንታይ እየ ክሰርሕ ኢሉ ግዚኡ የመቓርሕ እሞ ካብቲ ናይ ክርእዮ እዩ ኢለ ይኽእል እየ ማለት ናይ ድቃስ ሰዓታት ገዲፍና ወይ ናይ ስራሕ ሰዓታት ገዲፍና ካብቲ ነፃ ዝኾነሉ ግዜ ጀሚሩ ክሳብ እታ ዝድቅሳ ወይ ዝሰርሓ ግዜ ዘላ ካብኣ ከፊሉ ወይ መቒሉ ንእሽተይ ክፋል ንትምህርቲ ይሃባ። እቲ ካልእ ንምዝንጋዕ ይሃቦ። ስለዚ መዓልታዊ እንተ ደኣ ርብዒ ሰዓት ሓደ ነገር ክመሃር ፈቲኑ ሰብ ክኸስብ ይኽእል እዩ። ነዚኣ ጥራይ ከም ተበግሶ ይውሰዳ። ግን ዓቕሚ ኣለና ዶ ኮፍ ኢልና ክንሰምዕ፣ ክንከታተል፣ መን ኣበየናይ ዕድመ፣ ካልእ ምስኡ ዝተኣሳሰርካ እታ ኣቐዲመ ዝበልኮ ናይ ኣቀራርባ ኣገባብ ከ ኣሎ። እቶም ንትምህርቲ ዝዓለመ መደባት ዘቕርቡ ሰባት እንተተኻኢሉ ኣዘናጋዕን መሃርን ክገብርዎ እንተዝኽእሉ እየ ዝብል። ሕጂ ናብ ሳባ ቅድሚ ምስጋረይ እታ ቀንዲ ኣርእስትና ኣሉታውን ኣወንታውን ጽልዋ ናይ ማሕበራዊ መራኸቢታት እንዲና ንብል ዘለና። ኣሕጽር ኣቢልካ እስኪ ብክልቲኡ መዳይ ከመይ ኢኻ ትጥምቶ ንስኻ? ኣሉታዊ ንኣብነት ኣብ ዩቲዩብ ጥራይ ክኸይድ እንተ ደኣ ሰብ፣ ዝቐትል፣ ዝመውት፣ ዘቕትል፣ ተቐቲሉ፣ ከምዚ ኮይኑ ነፍሱ ቀቲሉ፣ ከምዚ ዝብል ዓይነታት ትርእን ትከታተልን እንተ ኮይንካ ኣብኡ ገጽካ ኢኻ ተድህብ። እቲ ትከታተሎ ዘለኻ ኣብ ሓንጎልካ ናይ ግድን እዩ ስምብራት ዝገድፍ። ስለዚ ተስፋ ዝህብ፣ ተማሂሩ፣ ማዕቢሉ፣ ሰልጢኑ፣ ፈሊጡ ዝብል እንተ ደኣ ትርኢ ኮይንካ ኸዓ ኣብኡ ኢኻ ትኸይድ። ስለዚ ከምዚ ካልእ ከዓ ምስኡ እንታይ ኣሎ? ከምዚ ናፍቖትካ ዘጋድድ፣ ዝኽርታትካ እንደገና መመሊሱ ዘቁስል እንተ መጺኡ ኸዓ ምስቲ ናይ ተስፋ ምቑራጽ ኢኻ ትውስኾ። ምኽንያቱ ኣብ ክንዲ ካብቲ ክትርስዖ ዝግባኣካ ነገራት ትወጽእ፣ መመሊሱ ኣብኡ ዘጥሕለካ ቪድዮታት ትርኢ እንተ ኾንካ ኣብኡ ገጽካ ኢኻ ትኸይድ። ስለዚ ኣነ ክመሃር እየ፣ ኣነ ክፈልጥ እየ፣ እዚ ከፍልጠኒ እዩ ንዝብል ቪድዮታት፣ ኣብኡ ክሕግዘካ ዝኽእል ቪድዮታት ትዕዘብ እንተ ኾንካ ግን ኩሉ ግዜ እናወሰኽካ ኢኻ ትኸይድ። ብውሕዱ ኣብ ቦታኻ ኣለኻ። ብውሕዱ ተስፋ ኣይቆረጽካ፣ ብውሕዱ ድሕሪት ኣይተመለስካን፣ ብውሕዱ ኣይተጎዳእካን፣ ተዘናግዕ ኣለኻ። ስለዚ ካብቲ ትከታተሎ፣ ኣቐዲምክ እንታይ ኢልክ ነይርክ? እንተ ደኣ ሬስሊን ጥራይ ትርኢ ኮንካ፣ ዩትዩብ መን ኢኻ ኣይግድሶምን እዩ፣ ነታ ሬስሊን ይሰዱልካ። እንተ ደኣ ናይ ነፍሰ ቅትለት፣ ናይ ተስፋ ዘቑርጽ ቪድዮታት ትርኢ እንተ ኮንካ፣ ንዓ የምጽኡልካ። ውልዕ ምስ ኣበልካ ንሳ ትመጻልካ፣ እንደገና ትጥውቓ፣ ድሕሪኣ ዝመጽእ ካብኣ ገድድ እንደገና ትጥውቓ፣ እናጠሓልካ፣ እናጠሓልካ፣ እናተጋገኻ ትኸይድ። ስለዚ እዚ እዩ እቲ እወታዊ ሸነኹ፣ ነቲ ጽቡቕ ናቱ ኣብ ትርእየሉ እናተማሃርካን እናማዕበልካን ብውሕዱ ኣብታ ዘለኻያ ከም ትጸንሕ ይገብረካ። ነቲ ሕማቕ ናቱ እናረኣኻ እንተኸድካ ኸዓ ኣብ ክፉእ፣ ኣብ ነፍሰ ምቕታል፣ ነፍሰ ቅትለት፣ ኣብ ተስፋ ምቑራጽ፣ በቃ ንጽባሕ ዘይምሕሳብ ኣብ ከምኡ ገጹ እዩ ዝወስደካ። ስለዚስ ኣብ መወዳእታ እንታይ ኢና ክንብል? እቲ ማሕበራዊ ሜድያ ኣሉታዊ ድዩ ኣወንታዊ ጽልዋ ንክህልዎሲ ኣብ ምርጫና እዩ ዝምርኮስ ማለት እዩ። ንስኻ እንታይ ትመርጽ እዩ ዝምርኮስ። እወ፣ ኦኬ፣ እወ። ተረዲኤካ። ሳቢ ናባኻ ከብል። እወ፣ ኣነ ከማን ብዙሕ ካብ ናይ ዓብዱ ዝፍለ ርእይቶ የብለይን። ምኽንያቱ ኣወንታውን ኣሉታውን ናይ ግድን ኣለዎ እንድዩ። ሕጂ ንሕና ግን ባዕልናሲ ኣይና እዩ ዘርብሓና? ኣይና ኢና ክንርኢ ዘለና ኢልና ደኣ መሚና፣ ግዜ ወሲድና፣ ግዜና መዲብና፣ ከምቲ ክትብልዎ ዝጸናሕኩም ግዜ ወርቂ እዩ። ስለዚ እቲ ግዜና ክንጥቀመሉ ክንሓስብ ክንክእል ኣለና እምበር፣ ኣወንታኡ እኳ በዝሕ እንድሕር ደኣ ክንጥቀመሉ ደሊና። እቲ ናቱ ኔጋቲቪቲ ክትሪኦ ከለኻ እኮ ኣዝዩ እቲ ዝወሓደ እውን ክኸውን ይኽእል እዩ። ብልክዕ፣ ንሕና እወ። ግን ኣይና እዩ ደማዕብለና? ኣበይ እንታይ እንተረኣናኸ ክንዓቢ ንኽእል፣ ከነስፍሕ ንኽእል፣ ክንፈልጥ ንኽእል ዝብል ኣተሓሳስባ ደኣ ከነምጽእ ኣለና እምበሪ፣ ማሕበራዊ ሜድያ ደኣ እሞ ዝበዝሕ ሲ ኣወንትኡ በዝሕ ዝብል ርእይቶ እዩ ዘለና ኣነ። ግን ከም ኣጠቓቕማኻ። ስለዚ ዜርና ዜርና ናብታ ምርጫ ኣመራርጻናን ኣጠቓቕማናን ኢና ንኣቱ። ስለዚ ብኸርብሓና ዝኽእል። ሕጂ ሓደ ሓደ እዋን መንእሰያት ይርኢ ኣነ ከምዚ ሞያ ተማሂረ ኣብ ከም ዝሰርሕ ኣለኹ። ምናልባት ሓደ ግዜ ዓብዱ እውን ሰዲድካለይ ነይርካ፣ ሓደ ወዲ ኣብ ሆላንድ ድዩ ኣብ ክስታይ፣ ኣብ እንዳ ብሽክሌታ ገለ ዝሰርሕ፣ ኣብኡ ተማሂሩስ፣ ኣብ ምፍራይ ብሽክሌታ ገለ ዝሰርሕ ሰዲድካለይ ነይርካ፣ ትዝክራ ትኸውን። ሕጂ እዚ ወዲ እዚ ከምኡ ገይሩ ቪድዮ ምዝርግሑ ንኻልኦት ሰባት፣ ንኻልኦት መንእሰያት ሞቲቬት ዝገብር ወይ ከዓ ዘተባብዕ እዩ። ካልኦት ከምኡ ዓይነት ቅዱስ ቅንኢ ንኽሓድሮም ዘተባብዕ እዩ፣ ከምኦም ዓይነት ነገራት። ስለዚ ናብቲ ምርጫና ኢና ንኣቱ እሞ፣ ውሑዳት ደቃይቕ ተሪፈናና ኣለዋ። እስከ ኣብ መጠቓለሊ፣ ምስዚ ሎሚ ክንዛረቦ ዝወዓልና ኩሉ መዳያዊ ነጥብታት፣ ሕጂ ኣብ ውሽጥና ስለ ዝጸንሐ እቲ ዘተ ኣብ መንጎና ብሓባር ማለት እዩ፣ እንታይ እዩ ክግበር ዝከኣል ጥራይ ዘይኮነስ፣ እቲ ምርጫና ኦልሬዲ ክንዛረበሉ ጸኒሕና ኢና። ኣብ ኣመራርጻና ንዓና ዘርብሓና ነገራት ክንመርጽ ከም ዘለና ክንዛረበሉ ጸኒሕና። ብፍላይ ነቲ ንጥርናፈና ዝምልከት፣ ነቲ ክንመሃሃር፣ ክንመዓዓድ ዝሕግዘና መኣድታት ንምፍጣር፣ ምናልባት ኣነን ሳባን ኣብ ዝተፈላለየ ኣጋጣሚታት፣ ብድልየት ማለት እዩ፣ ከይድና ምስ ካልኦት ከማና ኣሕዋትና ኮይንና ንመንእሰያት ቪዥን ክህልዎም፣ መጻኢ ክህልዎም፣ ራኢ ክህልዎም ዝሕግዝ ዝተፈላለየ ከምዚ ናይ ሓውን ሓፍትን ምኽርን ማዕዳን ንገብር ኢና ኣብ ዝተፈላለየ ካምፕታት ከይድና። ካልእ ተወሳኺ ክኸውን ኣለዎ ትብሎ እንድሕር ኣሎ ኮይኑ ዓብዳት? ሕጂ ኣብዚ ክቃላሕ ዝቐነየ ኣብ መራኸቢ ብዙሃን ክንሰምዖ ዝቐነና ወይ ክንሪኦ ዝቐነና እዚ ናይ ሓደጋ መንእሰያት ዘጋጠመ ካብ ሊብያ ጀሚርካ፣ ኢንፋክት ናይ ሊብያ ብኻልእ እንታይ ክግበር ይከኣል ዝብል እምበር በብውልቅኻ ክትገብሮ ዝከኣል እውን ዘሎ ይመስለንን። ግን ኣብዚ ኣብ ስደት ዘለና ብፍላይ ባሕሪ ሰጊሩ ዘሎ ሰብ ጥርናፌታት ኣሎ። ሕጂ ኣነ ከም ለበዋ ዝረኣየኒ እንታይ እዩ? ጥርናፌታት ኣለና። ብዘየገድስ ኣየናይ ጥርናፈ እንታይ ይገብር? ንኣብነት ናይ ደገፍቲ ክኸውን ይኽእል፣ ናይ ተቃወምቲ ክኸውን ይኽእል፣ ናይ ቤተ ክርስቲያናት፣ ናይ መሳግድ፣ ናይ በብዓድታት ወይ ብእንዳታት ወይ በብወገን ክኸውን ይኽእል፣ ብዘየገድስ። ሕጂ እቲ ፖለቲካዊ ኣጠማምታ፣ እቲ ሃይማኖታዊ ኣጠማምታ ንኹሉ ኣብ ጎኒ ገዲፍናዮ። እዚ ሰብ እዚ ከም ኤርትራዊ፣ ንኣብነት ሓደ ናይ ተዋህዶ ሃይማኖት ተኸታሊ እንተኾይኑ፣ እሞ ኣብታ ቤተ ክርስቲያን ዝመላለስ እንተኾይኑ፣ እቲ ኣብቲ ቤተ ክርስቲያን ዝመላለስ ማሕበር ሓላፍነት ኣለዎ። ነዚ ሰብ እዚ ሓድሽ እንተኾይኑ፣ ገለ ካብኡ ዝጎድል ነገራት ንኽምልኣሉ፣ ብገንዘብ ኣይኮነን፣ ብኣፍልጦ፣ ብምኽሪ፣ ብማዕዳ፣ ሓውኻ እየ ኣለኹ ብጎንኻ ክብሎ ክኽእል ኣለዎ። እቲ ነቲ ኣብ መስጊድ ዝመላለስ ሰብ እውን ከምኡ። ኣብ ክልቲኡ ዘይክህሉ ይኽእል እዩ። ነዚ እውን ኤርትራውነቱ ግን በቃ። ጥራሕ። እታ ዝበልካያ እታ መሰረታዊት ነገር፣ ዓዱ ዶ፣ ሃይማኖቱ ዶ፣ መበቆሉ ዶ፣ ድሕረ ባይትኡ ዶ ብዘየገድስ፣ ከም ኤርትራዊ ጥራሕ፣ ኤርትራውነቱ ነዚ ሰብ እዚ ናባኻ ክቐርብን ሓውኻ ክኸውንን ግዴታ ስለ ዝኾነ። በቃ ሕጂ እንታይ እቲ ኣበሃህላይ ኣነ፣ ተዋህዶ ስለ ዝኾነ እቲ እስላማይ ክቐርቦ የብሉን ማለተይ ኣይኮንኩን። ወይ ካቶሊክ ስለ ዝኾነ እቲ ተዋህዶ፣ ከምኡ ኣይኮነን። እቲ ኣበሃህላይ እንታይ እዩ? ክንረኽበሉ ንኽእል ኣገባብ ኣለና። ንኣብነት እዚ ሰብ እዚ ቤተ ክርስቲያን ዝመላለስ እንተኾይኑ፣ ሓደ ከራኽበና ዝኽእል መስመር ተረኺቡ ኣሎ። እቶም ኣብ ቤተ ክርስቲያን ዝመላለሱ ሰባት ነዚ ሰብ እዚ ብቐረባ ክረኽብዎ፣ ክሕግዝዎ፣ ኣብ ማሕበራዊ ህይወቱ ክሕግዞ ዝኽእል ኣገባባት ክነግርዎ ይኽእሉ እዮም። ምኽንያቱ ዝበዝሐ እኳ እንተዘይበልኩ ኣለና ከምኡ ዓይነት መራኸቢ። ካልእ ከኣ ብመስግድ ዘራኽበና ኣሎ። ኣብ ክንሰግድ ኣብ ንኸደሉ ንረኽቦ ሰብ ከኣ ኣሎ። ነዚ ከኣ እቶም ኣብ ክሰግዱ ዝኸዱ ኤርትራውያን ከኣ ረኺቦም ነዚ ሰብ እዚ ይሓግዝዎ። ብኻልእ ጥርናፌታት ክንረኽቦ ንኽእል ኣገባብ ኣሎ። ሓፈሻዊ ኮሚኒቲ፣ ናይ ሓባር ኮሚኒቲ ክህልወና ይኽእል እዩ። ጥርናፌታት ብዘየገድስ እንታይ እዩ ዕላምኡ፣ ኣበይ ገጹ እዩ፣ እዚ ንግደፎ ንጎኒ። ነዚ ሰብ እዚ ኣብቲ መዓልታዊ ህይወቱ ክንሕግዞ ንኽእል ንሕና ኢና። ከምቲ ኣቐዲመ ዝበልኮ፣ እቲ ቀዳማይ ተበግሶ ክወስድ ዝግብኦ እቲ ሰብ ባዕሉ እንድዩ። ኣብ ርእሲኡ ተወሳኺ ግን እዚ ጥርናፌታት እዚ ነዚ ኣብ ግምት እትዩ፣ ሓድሽ ሰብ ድዩ ዋላ ገዲም ኮይኑ ግን ተነጺሉ ዝጸንሐ ክኸውን ይኽእል። እንታይ እዩ ዝንጽሎ ዘሎ? እንታይ እቲ ምኽንያታት? እንተ ደኣ ወኑ ፈሊጡ፣ ነፍሱ ፈሊጡ፣ ብኸመይ ይኸይድ ኣሎ ዝፈልጥ ሰብ እንተኾይኑ፣ ሽግር የብሉን። ምናልባት ዝቐርቦ ስለ ዝሰኣነ፣ ዝመኽሮ ስለ ዝሰኣነ፣ ጥሩፍነት መሪጹ እንተሃልዩ ግን ምስ ቀረብካዮ መንገዲ ክረክብ እዩ። ምስ ቀረብካዮ ትምህርቲ ክረክብ እዩ። እቲ ነቲ ዘድልዮ ነገር ክነግረካ እዩ። ስለዚ ሓላፍነት ናይ ነፍሲ ወከፍ ኤርትራዊ እዩ። ሓላፍነት ናይ ነፍሲ ወከፍ ጥርናፌታት ኤርትራውያን እዩ። ሓላፍነት ናይ ብምሉኡ ከም ሰብ ሰብኣውነት ዝስምዖ ሰብ፣ ወላ ካሊእ ዜጋ እውን እንተኾነ፣ ነዚ ከምዚ ዓይነት ትራውማታት ዘለዎም ሰባት ክንሕግዝ ሓላፍነትና እዩ። ሳቢ፣ ናይ መወዳእታ ምናልባት ንዓኺ መጠቓለሊ ዕድል ክበኪ። ወኣን ደኣ ኩሉ ዓብዱ ጠቓሊልዎ እዩ። ብሓቂ ግን ልክዕ ከምዛ ዝብላ ዘሎ እዩ። በቃ ተበግሶ ምውሳድን ብኸመይ ኣገባብ ከኣ ክንኣልዮም ኣለና ኢልካ እንድሕር ደኣ ሓሲብካ ተመያይጥካሲ መገዲ ትስእን ኢኻ። ስለዚ እቲ መገድታት ኣብ ቅድሜና ኣሎ። ጥራይ ተበግሶ ክህልወና ክኽእል ኣለዎ። ንኹልና ከኣ ከም ሓውና ክንሪኦ ክንክእል ኣለና። ከምታ ድበልክያ ከኣ ቀዳምነት ክንሰርዖ ዘለናስ ኤርትራውነቱ በቃ እሳ ጥራይ እያ ከተገድሰና ዘለዋ። ብኣ ምኽንያት ኢና ከኣ ንኹልና ክንረዳዳ ኣብዚ ዘሎ ከቢድ ሽግር ክንዋጽኦ እንተኾይንና ከኣኒ ብምትሕግጋዝ ጥራይ ኢና ክንወጽኦ ንኽእል። ስለዚ ኣይንሕማቕ። ሕራይ እሞ፣ ዓብዱ መሓመድ ዓንዱ ከምኡውን ሳባ ገብረ መስቀል፣ ኩላትና ብሓበራ ማለት እዩ ነዛ ናይ ሎማዓንቲ መደብ ከምዚ ጌርና ክንዛዝማ ኢና። መቸም ዝሰማዕናዮ ኣብ ልብና ሕድሮ። ኩሉ ሰብ ከም ኤርትራዊ ኩሉ ነገር ተሪፉ ከም ኤርትራዊ፣ ኤርትራዊ እትረፍዶ ካብ ሓንቲ ኤርትራ ሲ ካብ ኣፍሪቃ መጺኻ እውን ኢልካ ትቀራረበሉ ዘመን ኢና ዘለና ሕጂ። ንሕና ግዳ ደቅታ ሓንቲ መሬት፣ ሓንቲ ሃይማኖት፣ ክልተ ሃይማኖትን ትሽዓተ ብሄርን ዝሓቆፈት ኤርትራ። ስለዚ ነዚ ኩሉ ኣጠቓሊልና እንድሕር ክንሪኦ ኮይና በቲ ኤርትራውነትና ጥራሕ ሓንቲ ክንከውን ግባኣና እዩ እየ ዝብል። እወ፣ ከምዚ ኩልና ንብሎ ሰብ ክምእለዩ ኢና እኮ ንበሃል። ኤርትራዊ ምስ ኮነ ጥራይ በየን ኢኻ እንታይ ኢኻ ይብለካኒ እቲ ወዲ ካልእ ሃገር፣ እዚ ሰብ ካብ ባእለዮ ገለባ ግበር ረኣዮ ማለት ገለ ሽግር ኣብ ዝርእየሉ። ከምኡ ክንገብር ከም ዘለና ይሕብረካ። ስለዚ ኖ፣ ኖ፣ እዚ ኣይትብሎን ኢኻ። ንሱ ከም ዝፈልጦ ኩልኻ ኤርትራዊ ኢኻ፣ ብሓደ ወገን ኢኻ መጺእካ፣ ሰብ ከኣ ኣለዮ ኢኻ ትበሃል። ሰበይ እዩ፣ ኣበይ ክጉሕፎ? ንሳ ኸኣ እያ እቲ ሓቂ። እወ፣ እቲ ሓቂ ኸኣ ንሳ እውን ንሳ እያ። ንሳ እያ እቲ ሓቂ። እወ። እረ፣ የቐንየለይ ዓብዱ። እምበኣር ዝኸበርኩም ሰማዕትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ክንዛዝም ኢና። ካብ ስቱድዮ ሬድዮ ሎራ ክፍኖ ዝጸንሐ መደባትና በዛ ትስዕብ ናይ ድምጻዊ ተኽለ ኪዳነ ጎቦ ደርፊ ክንዛዝም ኢና። ክሳብ ዝመጽእ ግዜ ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላምን ጥዕናን ንኹልና። ሰዓብ፣ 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 ሰዓብ። ሰብ ከበሮ። ኣቲ ዕምበባ በይነይ ኮይና ንዕምበባ በይነይ ኮይነ። ኣቲ ወለላይ ጽምይና ንዕተላይ ጽምይና። ዓይና ፍሩይ ስና ጽሩይ ነይሩ፣ ዓይና ፍሩይ ስና ጽሩይ ነይሩ። እንታይ እሞ ጸጉራ እንዳሓጺሩ፣ እንታይ እሞ ጸጉራ እንዳሓጺሩ፣ ዓይና ፍሩይ ስና ጽሩይ ነይሩ። ጸጉሪ ርእሲ እንታይ ክዓባሲ፣ ጸጉሪ ርእሲ እንታይ ክዓባሲ፣ ይሃብ ክበር ተፈታዋይ ነብሲ፣ ሂብክሎ ተፈታዋይ ነብሲ፣ ጸጉሪ ርእሲ እንታይ ክዓባሲ። እስከ ባባ ራዕድ፣ እስከ ባባ ራዕድ። ለየ፣ ለየ፣ ረሲዐኪ ድየ ይረስዓኒ፣ ረሲዐኪ ድየ ይረስዓኒ፣ ዝሓለፈ እንዳተዘከረኒ፣ ዘክርዮ ጠላም ኣይትኹኒ፣ ረሲዐኪ ድየ ይረስዓኒ። ሸኾናብተይ፣ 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 ሳብሳብ ሰዓምኒ ቀነይተይ። ግደፊ፣ ግደፊ፣ ሰብኣይ ጎረቤት፣ ግደፊ፣ ግደፊ፣ ሰብኣይ ጎረቤት፣ እምብለይ፣ እምብለይ፣ ቁሪ ደኽሞ። ግደፍኒ ኢለያ፣ እምብለይ ኢላ፣ ግደፍኒ ኢለያ፣ እምብለይ ኢላ፣ ከም ላምባዲና ድያ ቅያር ደሚዳ። ተዓወት በዓል ከበሮ፣ ተዓወት፣ ተዓወት። ወዲ ኪዳነ፣ ወዲ ኪዳነ፣ ክጽበየካ እየ መጎጎርሲነ። ክልበጃኺ፣ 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 ናብቲ ክልበጃኺ። ክልበጃኺ፣ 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 ተጋጊና ኣለኺ። ኣቲ ዕምበባ በይነይ ኮይና፣ ንዕምበባ ኣነባ በይነይ ኮይነ። ኣቲ ወለላይ ጽምይናነ፣ ንዕተላይ ጽምይናነ። እስከ ቁሩብ ንድሕሪት በሉ፣ እስከ ንስኻትኩም ቁሩብ ንድሕሪት። ለለ፣ ለለ፣ ዓይና ፍሩይ ስና ጉራማይለ፣ ዓይና ፍሩይ ስና ጉራማይለ። ኣይፈቱን እየ ካባኺ ክፍለ፣ ኣነ ኣይፈቱን ካባኺ ክፍለ፣ ዓይና ፍሩይ ስና ጉራማይለ። ኣቲ ዘረባ ንግደፍ ንስኻትክን እስከባ። ለየ፣ ለየ፣ ግደፍኒ ጓል እምበይተይ ዓይነይ፣ ግደፍኒ ጓል እምበይተይ ዓይነይ፣ ልበይ ሰቒልክያ ናብ ዝባነይ፣ ገበርክኒ ዕዋነይ ዝዋነይ፣ ግደፍኒ ጓል እምበይተይ ዓይነይ። ለየ፣ ለየ፣ ብገረይ ከይደያ ናብ ኣስመራ፣ ብገረይ ከይደያ ናብ ኣስመራ፣ እዛ ቀያሕ ቆልዓ ናብኡ ነይራ፣ እዛ ቀያሕ ቆልዓ ናብኡ ነይራ፣ ብገረይ ከይደያ ናብ ኣስመራ። ደርቦ እስከ።